ሃሌሉያ። እግዚኣብሔር ደገ ቃሉ ከፍተልና ጸሊና ኣለና። ኣምላኽ መስገን መንፈስ እግዚኣብሔር ኣብዚ ቦታ ኣሎ። ኣሜን ኣሜን። ኩላትና እስከ ዘፍጥረት ምዕራፍ 12 ክንግንጽል ኢና እሞኒ ኣምላኽ መስገን። ሃሌሉያ። ብዛዕባ ኣብርሃም ናይ እምነት ኣቦ ተባሂሉ ዘሎ ሰብ ክንርኢ ኢና ማለት እዩ። ኣምላኽ መስገን ብጣዕሚ ሰፊሕ ሓሳብ እዩ። ኣምላኽ መስገን ኣብቲ ልበይ እውን ከምኡ እዩ ዘሎ። ኣምላኽ መስገን ስፍሓቱ። ስለዚ ሎሚ እቲ ክንበፅሖ ንኽእል ነገር ክንዛረብ ኢና ማለት እዩ። ኣምላኽ መስገን ከምቲ እግዚኣብሔር ዝፈቐዶ ከዓ እቲ መንፈስ ኣምላኽ ብዝደልዮ ከይድ ኢና ማለት እዩ። ኣምላኽ መስገን ኩላትና ዘፍጥረት 12 እንድሕር ገንፂልና ኮይና ብሓባር ኮይና ክንንብቦ ኢና። ኣምላኽ መስገን እግዚኣብሔር ድማ ንኣብርሃም በሎ ይብል ኣብ ጥቕሲ 1። እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ። ንዓቢ ህዝቢ ክገብረካን ክባርኸካን እየ። እስከ ንዓቢ ህዝቢ ክገብረካ እየ በሎ። ንዓቢ ህዝቢ ክገብረካ እየ፣ ክባርኸካ ድማ ኢሉ። ኣሜን። ንስምካ እውን ከዕብዮ፣ ንበረኸት እውን ክትከውን ኢኻ። ኣሜን። ንበረኸት ድማ ክትከውን ኢኻ ኢሉ ኣምላኽ መስገን። ንዝባርኹኻ ክባርኾም፣ ንዝረግመካ ድማ ክረግሞ እየ። ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ኣብራም ከኣ ከምቲ እግዚኣብሔር ዝበሎ ከደ፣ ሎጥ ድማ ምስኡ ከደ። ኣብራም ካብ ካራን ክወፅእ ከሎ ከኣ ወዲ 75 ዓመት ነበረ። ኣብራም ድማ ንሳራይ ሰበይቱን ንሎጥ ወዲ ሓውን ነቲ ዘጥረይዎ ኩሉ ጥሪቶምን ነቶም ኣብ ካራን ዘጥረይዎም ነፍሳትን ወሲዱ ንምድሪ ከነኣን ክኸዱ ናብ ምድሪ ከነኣን መፁ ይብለና ማለት እዩ። ኣምላኽ ይመስገን፣ እግዚኣብሔር ይመስገን። ናይ ኣብርሃም ናይ እምነት ጉዕዞ እዩ ካብዚ ምዕራፍ እዚ ዝጅምር። ካብዚኣ ተፀዊዑ ነታ ፃውዒት ግብረ መልሲ ክህብ ከሎ እያ መሪፅና ኣንቢብናያ ዘለና። ሕጂ ድሕሪ ንእሽተይ ድሕረ ባይታ ናይ ኣብርሃም ርኢና ግና ኣምላኽ መስገን ኣብርሃም እንታይ ዓይነት ሰብ እዩ እንድሕር ኢልና፣ ቅድሚ ምዕራፍ 12 ዘሎ ምዕራፍ እንድሕር ምልስ ኢልና ተርኢናዮ መፅሓፍ ቅዱስና ምዕራፍ 11 እዩ ዘሎ ማለት እዩ። ምዕራፍ 11 ድማ ብምንታይ እዩ ዝዝከር ማለት እዩ? ደቂ ሰባት ቋንቋኦም እንታይ ዝኾነሉ? ዝተደባለቀሉ፣ ሕንፍሽፍሽ ዝኣተወሉ። ምኽንያቱ ደቂ ሰባት ብሓደ ቋንቋ ይዛረቡ ነይሮም። ሰባት ድሕሪ ማይ ኣይሂ ማለት እዩ፣ ድሕሪ ደቂ ኖህቶም ሰለስተ እናተፋረዩ ምስ ከዱ ማለት እዩ፣ ሃም፣ ሴም፣ ካም ማለት እዩ፣ እናተፋረዩ ምስ ከዱ፣ ያፌት ማለት እዩ፣ ሶሪ፣ እናተፋረዩ ምስ ከዱ ኣብ ምድሪ ድማ ክበዝሑ ምስ ጀመሩ ቋንቋ ከዓ ነይርዎም፣ ሓደ ቋንቋ እዩ ነይርዎም። ኣምላኽ ይመስገን። ስለዚ በቲ ሓደ ቋንቋኦም በቲ ዝነበሮም ፅቡቕ ነገር ግና ኣክንዲ ንእግዚኣብሔር ዘሐጉስ ነገር፣ ንስም እግዚኣብሔር ዘዕቢ ነገር ክንዲ ዝገብሩ ስም ናቶም ከዕብዩ ክመርፁ ከለዉ እሞ እግዚኣብሔር ከዓ ነቲ ነገር ትቃወሞ ከሎ ካብ ሰማይ ወሪዱ ድማ እግዚኣብሔር ቋንቋኦም ክደባለቕ ከሎ መፅሓፍ ቅዱስና ነግረና ማለት እዩ። ስለዚ ካብኡ ይቕፅሉ ማለት እዩ። ካብዞም ሕጂ ንኣብርሃም ኣምፂዎ ዘሎ ወለዶ ናይ መን እንድሕር ኢልና ናይ ሴም እዩ ማለት እዩ። ሴም ማለት ከዓ እንታይ ማለት እዩ? ሽም ማለት እዩ። ሴም ማለት ሽም ማለት እዩ። ስም። ስለዚ ሰባት ናቶም ስም ገብሩ ነይሮም። ሕጂ ግን ንኣምላኽ ስም ዝገብር ሰብ ኣብዚ ክርከብ ከሎ እዩ ዘርእየና ዘሎ ማለት እዩ። ኣብቲ እግዚኣብሔር ዝተቃወሞ ሓሳብ ሰባት ንናቶም ስም፣ ንስምና ነፀውዕ፣ ከተማን ግንብን ከዓ ንግበር እዮም ኢሎም። ናብ ኩሉ ምድሪ ከዓ ፋሕ ከይንብል ነቲ ናይ እግዚኣብሔር ሓሳብ ዝፃረር እዩ ነይሩ ማለት እዩ። እግዚኣብሔር ንምድሪ ክመልእዋን ክመልክዋን ናይ እግዚኣብሔር መጀመርታ ሓሳቡ ነይሩ ማለት እዩ። ስለዚ ብመሰረቱ ኣንፃር ሓሳብ ኣምላኽ ስለ ዝኾነ እግዚኣብሔር መፂኡ ክፃረር ከሎ የርእየና። ሴም ግና ናቱ ወለዶ ካብ ጥቕሲ 10 ይጅምር፣ ምዕራፍ 11 እሞኒ ቀፂሉ ቀፂሉ ኣብ መወዳእታ ናብ ኣብርሃም እዩ ደምፃና ማለት እዩ። ኣብርሃም ወዲ ዒበር ምዃኑ ይነግረና ማለት እዩ። ዒበር ማለት ክሮስ ኦቨር ዝገብር፣ ዝጓዓዝ፣ ዝኸይድ ማለት እዩ። ኣምላኽ ይመስገን ዘሊሉ ናብቲ ሓሳብ ኣምላኽ ዝኣቱ ዘስምዕ ሓሳብ እውን ኣለዎ ማለት እዩ። ስለዚ ኣብርሃም ዳስዋይ ዕብራዊ ተባሂሉ ይፅዋዕ ማለት እዩ። ሽዑ ኩሎም ካብኡ ድመፁ ከዓ ዕብራውያን ተባሂሎም ይፅውዑ ማለት እዩ። እቲ ወለዶ ከምኡ ኢሉ እናበለ ይመፅእ። ኣብርሃምን ሳራን ኣብ ምድሪ ናይ ሎሚ ከባቢ ምድሪ ናይ ዒራቅ ድማ ሽዑ መሶፖታምያ ዝበሃል ዝነበረ መንጎ ክልተ ሩባ ዝብል ትርጉም ዘለዎ ቦታ ኣብኡ እዮም ዝቕመጡ ነይሮም። ምድሪ ጣዖታት እዩ ነይሩ። ካብዚ ቦታ እዚ እግዚኣብሔር ንኣብርሃም ፀዊዕዎ። እግዚኣብሔር ኣብ ከመይ ኩነታት ነርና ኣይኮነን ዘገድሶ። ኣምላኽ ይመስገን። ኣምላኽ ምስ ፀዋዓና እንታይ ግብረ መልሲ ንህብ እዩ? ንሕና ነፍሲ ወከፍና ድሕረ ባይታና እንተዝፍተሽ በብዓይነቱ እዩ። ከመይ ኢና ነርና፣ እንታይ ንገብር ነርና እንተዝረአ ብጣዕሚ እዩ ዝገርም ማለት እዩ። ስለዚ ኣብርሃም ጣዖታት ዘምልኽ ዝነበረ ሰብ እዩ። ኣብ ጣዖታት ዝምልኸሉ ምድሪ ዝነብር ዝነበረ ሰብ እዩ። ገና ንእግዚኣብሔር ኣይፈለጥዎን ነይሮም ሰባት። ምዕራፍ 4 መወዳእታ ክነግረና ከሎ ዘፍጥረት ቃኤል ንሓዉ ኣቤል ምስ ቀተሎም ካብ ገጽ እግዚኣብሔር ምስ ከደ፣ ሴት ዝበሃል ሰብ ድማ ምስ ተወልደሎም ንኣዳምን ንሄዋንን ሰባት ብስም እግዚኣብሔር ክምህለሉ ጀሚሮም ነይሮም ይብለና። ግን ኣይቀጸልዎን። ከይዶም ናብ ስሞም ክኸዱ ከለዉ የርእየና። እግዚኣብሔር መጺኡ ክመልሶም ከሎ የርእየና። እንደገና ሕጂ ድማ ሴም ዝበሃል ወዲ ኖህ ድማ ናቱ ወለዶ ከዓ መጺኡ ንኣምላኽ ስም ገብር ዝተመርጸ ሰብ እዩ። ወለዶ እዩ፣ እዚ ወለዶ እዚ ግን ስቲል ጣዖታት እዩ ዘምልኽ ነይሩ። ነፍሲ ወከፍና ድማ ደድመስለና እንዳሰዓምና ከለና፣ ጣዖት ማለት ንሓሳብካ፣ ንልብኻ ብቐጻሊ ዝገዝኦ፣ ብዛዕባኡ እትሓስብ፣ ሃነይነይ ዘብለካ፣ ዝማርኸካ፣ ንዑ ኩሉ ነገር ክትህብ ነገር እሱ እዩ ጣዖት ዝበሃል። ቅርጺ ቀሪጽካ፣ ስእሊ ስኢልካ ዘቐመጥካዮ ነገር ጥራሕ ኣይኮነን ጣዖት ዝበሃል። ምናልባት እቲ መግለጺ ናይቲ ንሓሳብካ ዝገዝአ ነገር ክኸውን ይኽእል እዩ ማለት እዩ። ናይቲ ኣብ ውሽጥኻ ዘሎ ድሌታትን ባህግታትን ስኢልካ ቀሪጽካ ኮፍ ከተብሎ ትኽእል ትኸውን። ምናልባት ጣዖት ክበሃል ከሎ ኩሉ ግዜ ቅሩጽ ምስልን ስእልን እዩ ኣብ ኣእምሮና ዝመጻና ማለት እዩ። ግን መጽሓፍ ቅዱስ ክነግረና ከሎ ንሰብ ካብ ጣዖታት ከውጽኦ ክደሊ ከሎ እግዚኣብሔር እንታይ ድብል ማለት እዩ? ንእግዚኣብሔር ኣምላኽካ ብኹሉ ልብኻ ይብለካ ማለት እዩ። ብኹሉ ሓሳብካ፣ ብምሉእ ሓይልኻ እንታይ ግበሮ እዩ ዝብል? ኣፍቅሮ ይብል ማለት እዩ። ስለዚ እግዚኣብሔር ነዚ ሰብ እዚ ካብ ከምዚ ዓይነት ሓሳቡ ንኻልእ ተዋሂቡ ዝነበረ፣ እግዚኣብሔር ዘይከብረሉ ነገር ተዋሂቡ ዝነበረ ነዊሕ ዓመት እዩ ድማ ገይሩ። በቲ ሰዓት እኳ ሰባት ነዊሕ ዕድመ እዮም ዝገብሩ ነይሮም። ኣብርሃም ወዲ 175 ዓመት እዩ ገይሩ ማለት እዩ። ፋይናሊ ማለት እዩ። ክፀዋዕ ከሎ ግን ወዲ 75 ዓመት እዩ። 75 ዓመት ማለት ቀሊል ዕድመ ኣይኮነን፣ ብፍላይ ብሎሚ ክረአ ከሎ ማለት እዩ። ጸጋ እዩ ዝበሃል ማለት እዩ። ኣምላኽ ይመስገን። ስለዚ 100 ዓመት ምስ ኣምላኽ ዝተጓዕዘ ጉዕዞ ኣብ መጽሓፍ ቅዱስ ተሰኒድና ኣሎ ማለት እዩ። ኣብርሃም ነቲ እግዚኣብሔር ዘተስፈዎ ተስፋ ክሳዕ ዝረክብ 25 ዓመት፣ ብድሕሪኡ ድማ ተስፋ ኣምላኽ ኣብኡን ኣብ ደቁን ጸኒዑ ክሪኦ፣ በቃ ዝተወሰነ ዓመታት ጸኒሑ ማለት እዩ። ፋይናሊ ኣብርሃም ድሕሪ ጸብጺብናዮ ክኸይድ ከሎ፣ ጉዕዞ ወዲኡ ናብ ኣቦታቱ ተኣከበ ክብሎ ከሎ መጽሓፍ ቅዱስ ወዲ 175 ዓመት ነይሩ። ወዲ 75 ዓመት ከሎ ተጸዊዑ። መዓስ ናይ እግዚኣብሔር ጻውዒት ናብ ህይወትና መጺኡ? ብዙሕ ዘገድስ ነገር ኣይኮነን፣ ኣምላኽ ይመስገን። ግና ካብቲ ዝመጻሉ ጀሚርና ምስ እግዚኣብሔር ምጉዓዝ እዩ ዘገድስ። ገሌና ብንኣሽቱና ከለና እግዚኣብሔር ጸዊዑና ክኸውን ይኽእል እዩ። ገሌና ድማ ምስ ዓበና፣ still it's not too late፣ ዕድል ኣሎ ማለት እዩ። ምናልባሽ ሎሚ ነቲ ናይ እግዚኣብሔር ጻውዒት ማለት እዩ፣ ኣምላኽ ይመስገን፣ ብእምነት ምስ እግዚኣብሔር እትጓዓዞ ናይ እምነት ጉዕዞ ዘይጀመረ ሰብ እንድሕር ኣሎ ኮይኑ፣ ዕድመ ብዘየገድስ ካብዚ ዘለኻዮ ሎሚ መዓልቲ ጻውዒት ኣምላኽ ክሰምዕ ከለኻ ክጅምር ይከኣል እዩ። ኣሜን። ይከኣል እዩ ማለት እዩ። ኣምላኽ ይመስገን። ራእዮ ኣብርሃም ምስክር እዩ ማለት እዩ። ወዲ 75 ዓመት ምስ ኮነ ተመቺእዎ፣ ጣዖታቱ እናምለኸ፣ ጣዖታት ሰሪሑ እንዳሸጠ፣ በቃ ናብርኡ ይመርሕ ነይሩ ማለት እዩ። ኣብርሃም ምስዚ ኩሉ ከምኡ ኢሉ እንዳነበረ ከሎ ብዙሕ ጸገማት ድማ ነይርዎ እዩ። ወዲ 75 ዓመት ኮይኑ ሳራይ ትበሃል ሰበይቲ ነይራቶ። ግን እንታይ ነይሩ በልና መጽሓፍ ቅዱስ? ውላድ ኣይነበሮምን ይብለና ማለት እዩ። ሓደ ካብቲ ውጽኢት ናይ መርገም እዩ። ብፍላይ ድማ ኣብቲ ዘመን እቲ ድማ ከምኡ ኢሉ ይሕሰብ ነይሩ። ዋላ ንጣዖታት እናምለኹ ከለዉ ውላድ ዘይምውላድ ከም ናይ መርገም እንታይ ዝበሃል እዩ ዝሕሰብ ነይሩ፣ ዋላ በቲ ናቶም ኣተሓሳስባ ማለት እዩ። እግዚኣብሔር ሕጂ ነዚ ከምዚ ዓይነት ሰብ ብብዙሕ ነገር ተጎሳቒሉ ዘሎ ሰብ እንታይ ክገብሮ ደልዩ? እግዚኣብሔር ምስኡ ከጓዓዞ እሞኒ ክባርኾ ደልዩ። ዓቢ ሰብ ክገብረካ ይብሎ ኣሎ። እዚ ኣጀንዳ እዚ ኣብርሃም ጽቡቕ ነገር ስለ ዝገበረ ዝተጀመረ ሓሳብ ኣይኮነን። ኣብርሃም ንኣምላኽ ዘሐጉሰ ነገር ክገብር ስለ ዝፈታተነ፣ ስለ ዝጸዓረ፣ እግዚኣብሔር እንታይ ደኣ እሞ ክሕሶ እየ ደኣ ንኣብርሃም ኢሉ ዝሓሰቦ ሓሳብ ኣይኮነን። ፈጺሙ በቃ ንኣምላኽ ዘይደሊ ሰብ ከሎ፣ ምስ ጸገሙ ሓቒፉ፣ በቃ ግን ኣምላኽ ዘይብሉ ሰብ እዩ። እግዚኣብሔር ነዚ ሰብ እዚ ክበጽሖ ደልዩ። ኣምላኽ ንኣብርሃም እንታይ ክገብሮ ደልዩ? ክበጽሖ ደልዩ። ስለዚ ኣብቲ ድምፂ ኣምላኽ ዘይስምዓሉ ዝነበረ ቦታ፣ ሰባት ንድምፂ ኣምላኽ ሰሚዖም ዘይፈልጡ ቦታ፣ እግዚኣብሔር መጺኡ ተዛሪቡ። ብጣዕሚ ዝገርም ናይ ኣብርሃም ነገር። እንታይ እዩ ዝዛረበኒ ዘሎ? ምትሃት ድዩ? ጎስት ድዩ? እንታይ ደኣ እዩ? ገለ ይበለን ማለት እዩ። ብርግጽ እግዚኣብሔር ክዛረቦ ከሎ ንውሽጡ ዘረስርስ፣ ተስፍኡ ዘሐድስ ኮይኑ ስለ ዝመጽ ኣምላኽ ይመስገን። ወዓል ሕደር ከይገበረ፣ ምስ ሰብ ከይተማኸረ ነቲ ድምፂ ኣምላኽ ግብረ መልሲ ክህብ ከሎ የርእየና ማለት እዩ። ሎሚ ንናይ እግዚኣብሔር ጻውዒት ሰሚዕና ግብረ መልሲ ዝሃብና ሰባት፣ ዝመለስና ሰባት፣ ሕራይ ዝበልና ሰባት፣ ኣብቲ ጻውዒት ንጽናዕ። ኣምላኽ ይመስገን። ብዙሕ በረኸት ዘለዎ ጻውዒት ኢና ጸዊዕና ዘለና። ኣሜን፣ ኣሜን። ነብርሃም እንታይ ኢልዎ እግዚኣብሔር? ክባርኸካ እየ፣ እንታይ ክገብረካ እየ? ዓቢ ሰብ ክገብረካ እየ፣ ንስምካ ክዕብዮ እየ፣ ብዙሕ ህዝቢ ክትከውን ኢኻ ኢልዎ ማለት እዩ። ንሱ ግን ክርኢ ከሎ ኩነታቱ ግን፣ እዚ ሰብ እዚ መኻን እዩ፣ ውላድ ዝበሃል እውን ኣይነበሮን ማለት እዩ። ኣብቲ ተስፋ ዘይብሉ እግዚኣብሔር እንታይ ሂብዎ ማለት እዩ? ዓቢ ተስፋ ክህቦ ከሎ እሞኒ ኣብርሃም ከኣ ብተስፋ ከም ዝኣመነ መጽሓፍ ቅዱስና ይነግረና ማለት እዩ። ኣምላኽ ይመስገን። መጽሓፍ ቅዱስ ክነግረና ከሎ ኣብ ግብረ ሃዋርያት ምዕራፍ 7 እግዚኣብሔር ንኣብርሃም ኣብ ካራን፣ ገና ካብ ካራን ከይወፀ ከሎ እዩ ድብሎ ማለት እዩ። ኣብርሃም ክወፅእ ከሎ እንድሕር ርኢና ምዕራፍ 11 ውፅእ ኢልና ናብታ መወዳእታ ናይ ምዕራፍ 11 እንድሕር ተመሊስና ርኢና፣ ኣብርሃምን ናሆርን ድማ ኣንስቲ ኣእተው ይብል። ስም ሰበይቲ ኣብርሃም ሳራይ፣ ስም ሰበይቲ ናሆር ድማ ሚልካ ጓል ሃራን፣ ኣቦ ሚልካ ኣቦ ዩስካን እዩ ምስ በለ፣ ሳራይ ከዓ መኻን ነበረት ኢሉ። ሽዑ ሳራ ድማ ንኣብርሃም ወዱ ንሎጥ ወዲ ሓዉን ወዲ ወዱን ንሳራይ ከዓ ሰበይቲ ወዱ ሰበይቲ ኣብርሃም ወዱ ወሰደ። ካብ ኡር ናይ ከለዳውያን ናብ ምድሪ ከነኣን ክኸዱ ብሓደ ወፁ። ሽዑ ናብ ካራን መፂኦም ይብለና ማለት እዩ። ኣብርሃም ዝተፀውዐ ብግሉ፣ ግን ዘሰንይዎ ዘሎ ብዙሓት እዮም። እግዚኣብሔር ክጽውዓና ከሎ ካብቲ ንዓና ኮምፎርታብል እዩ ማለት እዩ። ተሰማሚዕና ንቕመጠሉ ዝነበርና ኩነታት ክኸውን ይኽእል እዩ። መቺእና ንነብሮ ዝነበርና ነገር ክኸውን ይኽእል እዩ። መቸም ሓጢኣት ክሳዕ ዘሎ ጽቡቕ ምቸት ዝበሃል ነገር የለን። ግን ንሰብ ብግዜኡ ዘዐሽዎ ብዙሕ ዝተፈላለዩ ነገራት ኣሎ ማለት እዩ። ዘተዓሻሽወካ ነገር ኣሎ ማለት እዩ። ምስ ብዙሕ ነገር ምውጻእ ይከኣል ይኸውን፣ ግን ምፍላይ ዝበሃል ከ ኣሎ ፋይናል ማለት እዩ። እግዚኣብሔር ንዓኻ እንድሕር ጸዊዕካ ካብ ብዙሕ ነገር ክትፍለ ይደልየካ። ካብቲ ትማሊ ምሳኻ ዝነብር ዝነበረ፣ ካብ ብዙሕ ነገር ማለት እዩ። ካብ ሰባት እውን ከይተረፈ ማለት እዩ። ምስቲ ናይ እግዚኣብሔር ሓሳብ ዘይከዱ ምፍላይ የድሊ። ኣብርሃም ብዙሕ እግዚኣብሔር ተኸልኪልዎ ዝወፀ፣ ተሸኪምዎ ዝወፀ ነገር እግዚኣብሔር ቀስ ብቐስ ክቐርፈሉ ከሎ መጽሓፍ ቅዱስና የርእየና፣ ካልግሰሉ ከሎ የርእየና ማለት እዩ። ስለምንታይ? ንዓቢ ተስፋ እዩ ተጸዊዑ ሰብ እዚ። ንዓቢ ተስፋ ተጸዊዕኻ ብዙሕ ናይ ትማሊ ነገራት ገና እንድሕር ክትገድፎ ዘይመረጽካ፣ ንሳቶም ነቲ ኣብ ቅድሜኻ ዘሎ ተስፋ ንኸይትወርስ ዘዳናጉይ ባእታታት እዮም ዝኾኑ ብህይወትካ። እግዚኣብሔር ግን ሰናዩ መንገዲ ኣለዎ፣ ንኩሎም ካብ ህይወትካ የልግሶም ማለት እዩ። ኣሜን። ሓንትስ ጥራይ ንስኻ ኖ፣ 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 ካብዚኣ ሳይፍለን ኢልካ እንድሕር ኣጥቢቅካ ተሒዝካያ፣ እግዚኣብሔር እንድሕር ፍቓድካ ሂብካዮ ይኽእለሉ እዩ ማለት እዩ። ከመይ ገይሩ ከም ዝፈላልየካ ማለት እዩ። ኣምላኽ መስገን። ስለዚ ብለና ንሱ ገና በለ ይብለና ምዕራፍ 7 ግብረ ሃዋርያት ክዛረብ ከሎ ማለት ጥቕሲ 26። ንሱ ግና በለ፣ መን እዩ እዚ? እስጢፋኖስ እዩ ክዛረብ ከሎ ማለት ብዛዕባ ኣብርሃም ታሪኽ ናይ ደቂ እስራኤል ክዛረብ ምስ ደለየ፣ ኣቶም ኣሕዋትና ኣቦታትናን ስምዑ። ነቦና ኣብርሃም ገና ኣብ ካራን ከይተቐመጠ ኣብ መሶፖታምያ ከሎ ኣምላኽ ክብሪ ተራእየ ኢሉ። ራእዩ። እግዚኣብሔር እዚ ኣምላኽ ክብሪ ንኣብርሃም ገና ኣብቲ ዝነበሮ ህይወት ከሎ እዩ እግዚኣብሔር ተራእይዎ። ኣብኡ ከሎ እግዚኣብሔር ክጽውዖ ጀሚሩ። እግዚኣብሔር ንዓና ብክርስቶስ የሱስ ገይሩ ከካብቲ ዝነበርና ህይወት መጺኡ ጸዊዑና ኣሎ። ናይ እግዚኣብሔር ጻውዒት ሕጂ እውን እውን እዩ፣ ሕጂ እውን ሓቂ እዩ። ንኩሉ ሰብ እዩ እግዚኣብሔር ዝጽውዕ ዘሎ ማለት። ሎሚ ድማ ናይ እግዚኣብሔር ጻውዒት ክእወጅ ከሎ ሰሚዑ ሰብ ግብረ መልሲ ክህብ ኣምላኽ ይጽበዮ ማለት እዩ። ስለምንታይ መስለኩም ናይ እግዚኣብሔር ጻውዒት መልሲ ክንህብ ዘለና? ንዓና ክጥዕመና ምእንቲ። እግዚኣብሔር እንታይ ዝብሎ ዘሎ ማለት ምስ ጸውዖ ሕራይ ኢሉ ክእዘዝ ከሎ እግዚኣብሔር እንታይ ኢልዎ? ክባርኸካ እየ ኢልዎ። ስም ክገብረልካ ኢልዎ። ራእዩ ኣብርሃም ዓንቶ ሓውና ተስፌ ነግረና ነይሩ። ከባቢ 2000፣ 2500 ቅድሚ ልደተ ክርስቶስ ብህይወት ዝነብር ዝነበረ ሰብ እዩ። ኣይኮነን ዶ ቅድሚ 2500 ዓመታት፣ ቅድሚ 20 30 ዓመት ካብ ብህይወት ዝነብሩ ዝነበሩ ሰባት ዘይፍለጡ መዓት ኣለዉ፣ ዘይንፈልጦም ማለት እዩ። ንኣብርሃም ስለምንታይ ኢና ክንፈልጦ ክኢልና እንድሕር ኢልና፣ ምኽንያቱ ኣብርሃም ብእምነት ንኣምላኽ ግብረ መልሲ ስለ ዝሃብ፣ because of his faith እዩ ኣብርሃም ዝፍለጥ ዘሎ። ብሳላ ምእማኑ፣ ንኣምላኽ ሳላ ምእማኑ፣ ነቲ ዝተራእየ ኣምላኽ ክብሪ መልሲ ስለ ዝሃበ፣ ኣብርሃም ክሳዕ ሎሚ ኩሉ ሰብ ይጽውዖ ኣሎ። ንሕና ድማ ብእምነት ውሉድ ኣብርሃም ኢና። ሓድሽ ኪዳን መጺኹም እዩ ዝብለና ማለት እዩ። ኣምላኽ መስገን። እንተላይ ብዛዕባና እዩ እግዚኣብሔር ንኣብርሃም ጸዊዕዎ ማለት እዩ። ስለዚ ገና ኣብኡ ከሎ ጸዊዕዎ። ደሓር ኣብርሃም ምስ ወጸ፣ ናብ ካራን ምስ መጸ፣ ኣብኡ ኣቦኡ ሞይቱ። ደሓር ካብኡ እቶ ዝነበሮ ጥሪትን ዝነበሮ ሰብን ሎጥ ወዲ ሓዉን ሰበይቱ ሳራይን ሒዙ ደሓር ናብ ምድሪ ከነኣን ከም ዝመጸ ይነግረና እሞኒ፣ ሽዑ እግዚኣብሔር ኣብ ምዕራፍ 12፣ እቲ ምዕራፍ ዳሕራይ ስለ ዝጸሓፍዎ ኣልጊብካ እውን ክንበብ ዝከኣል ነገር እዩ። ኣብ ካራን ሞተ ምስ በለሲ እግዚኣብሔር ድማ ንኣብርሃም በሎ ይብለና ሽዑ ማለት እዩ። ኢሚድየትሊ ኣቦኡ ካብኡ ምስ ተፈለየ ንኣብርሃም እግዚኣብሔር እንታይ ክብሎ ከሎ የርእየና ማለት እዩ፣ ክዛረቦ ክጅምር ከሎ የርእየና ማለት እዩ። ደድሕሪያ ዘላ እታ ጥቕሲ ማለት እዩ። ጥቕሲ 1 ተዘይንገብራ ነርና፣ ምዕራፍ 12 ፈሊና እንታይ ምኾነት ነራ ማለት እዩ? ጥቕሲ 33 ምኾነት ማለት እዩ። ስለዚ ኢሚድየትሊ እግዚኣብሔር ሽዑ እንታይ ክገብሮ ከሎ የርእየና ማለት እዩ፣ ክጽውዖ ከሎን ናይ ምጽውዑ ምኽንያት ድማ ክነግሮ ከሎ የርእየና ኣሎ ኣብርሃም። እግዚኣብሔር ድማ ንኣብርሃም በሎ፣ ካብ ኣብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ እንታይ ግበር ኢልዎ? ኣቢልካ ውጻእ ኢልዎ። ራእዩ፣ እዚ ሰብ እዚ ወዲ 75 ዓመት እዩ። እርጋን ጀሚራቶ ኣላ ኣብ ህይወቱ። እግዚኣብሔር ናብ ሓደ ዘይፈልጦ ምድሪ እዩ እግዚኣብሔር ውጻእ ዝብሎ ዘሎ ማለት እዩ። ብዙሕ ሕቶታት ኣለዎ ሰብ እዚ ክለዓሎ ዝኽእል። ግን ልዕሊ እቲ ዘይተመለሰ ሕቶታቱ ኣብ ውሽጢ ግና ሓደ ርትዒ ረኺቡ ማለት እዩ። ኣምላኽ ይመስገን። ንየሱስ ክርስቶስ ክንቅበሎ ከለና፣ ወንጌል ሰሚዕና፣ ድምፂ ወንጌል ሰሚዕና፣ ብስራት ሰሚዕና ክንእዘዝ ከለና፣ ዘይተመለሱ ማእለያ ዘይብሎም ሕቶታት ነይሮምና እዮም። ከመይ ይኸውን ንብለሉ መዓት ነይሩ እዩ ማለት እዩ። ግና ኸ ኣምላኽ መስገን ነቲ ውሽጣዊ ጻውዒት መልሲ ምስ ሃብና ግን ኣምላኽ መስገን እቲ ዘይተመለሰ ሕቶታት እግዚኣብሔር በብግዚኡ በብእዋኑ እንዳመለሰ ከይድ ከሎ፣ ኣብርሃም ዘይውሑስነት፣ ኢንሰኪሪቲ ክስምዖ ይኽእል ነይሩ። በቲ ሰዓት እንድሕር ኣብቲ ህይወት ኣቲና ክንሓስብ ጀሚርና ማለት እዩ። ደሓር ከምኡ እንታይ ክኸውን? ካብ ምድርኻ ውጻእ ትብለኒ ኣለኻ፣ ካብ ኣዝማድካ ውጻእ ትብለኒ ኣለኻ፣ ካብ እንዳቦኻ ውጻእ ትብለኒ ኣለኻ። ደሓርከ? ራእዩ፣ ወዲ 75 ዓመት እዩ ንብሎ ኣለና። መጽሓፍ ቅዱስ ከምኡ ይብለና ኣሎ ማለት። ወዲ 75 ዓመት ነበረ ኢልዎ ኣሎ። ክወጽእ ከሎ ማለት እዩ። ጥቕሲ 3 ድዩ? ኣብ ጥቕሲ 3፣ ኣብ ጥቕሲ 4 ከይዱ ማለት እዩ። ወዲ 75 ዓመት ካብቲ ዝጸናሕካዮ ኮምፎርታብሊ ወዲ 75 ዓመት በቃ ናይ ምድሪ ጉዕዞኻ ወዲእኻ መዓልቲ ሞትካ ዓይነት ትጸባበየሉ እሞኒ በቃ እዘን ተሪፈን ደሎ ዓመታተይስ ዕርፍ ኢለ እቶም ዝወለድክዎም እንዳለኣኽኩ በቃ እንዳስተማቐርኩ ኣምላኸይ እንዳመስገንኩ ክነብር እየ ትብለለን ሰዓታት እየን። ኣብዚ ሰዓት እዚ ግን እግዚኣብሔር ናብ ሓድሽ ጉዕዞ ይጽውዕ ኣሎ ነዚ ሰብዚ። እግዚኣብሔር ዋላ ሰብ እንተደኸመ እግዚኣብሔር ኣይደክምን እዩ። ኣብቲ ናይ ሰብ ድኻም እግዚኣብሔር ብርትዑ ሓይሉ ዝገልጽ ኣምላኽ፣ ዘስንቕ ኣምላኽ እዩ። ኣምላኽ ይመስገን። ገና እግዚኣብሔር ሲ ክጽውዓካ ከሎ ንሓይሊ፣ ንኽብሪ፣ ኣምላኽ ክብሪ ተራእዩ ይብለና ዘሎ ማለት እዩ። ንብርትዐ፣ ንበረኸት፣ በቃ ንምውሳኽ እዩ እግዚኣብሔር ዝጽውዓና ዘሎ ማለት እዩ። ኣምላኽ ይመስገን። ስለዚ ኣብርሃም ብዙሕ ዘይተመለሰ ሕቶታት ከለዎ ንእግዚኣብሔር ግን ሕራይ ኢሉ ክእዘዞ ከሎ መጽሓፍ ቅዱስና ኣቐሚጥልና ኣሎ ብለና ማለት እዩ። መጽሓፍ ቅዱስ ክነግረና ከሎ ኣብ ዕብራውያን 11 ብዛዕባ ኣብርሃም ምስቶም ናይ እምነት ኣቦታት ክጽብጽቦ ከሎ ጥቕሲ 8 እንታይ ይብለና? ኣብርሃም ናበይ ዓይነት ምድሪ ይወጽእ ከም ዘሎ ከይፈለጠ ብእምነት ተኣዘዘ ብለና ማለት እዩ። ናበይ ይኸይድ ከም ዘሎ ኣይፈልጥን እዩ። ኣብታ ምድሪ እቲኣ እንታይ ክጸንሖ ኣይፈልጥን እዩ። ድማ ዝገርም እኮ እግዚኣብሔር እኮ ኣብ ዓዲ ከሎ እታ ምድሪ ክህበካ እየ ዝብል ተስፋ ሂብዎ ድዩ? ኣይሃቦን። እንታይ ጥራሕ ኢልዎ? ኣነ ናብ ዘርእየካ ምድሪ እንታይ ግበር? ውጻእ። በቃ ብጣዕሚ ዘይተመለሰት ዓባይ ክሳያ ማለት እዩ። ኣብ ውሽጣ ብዙሕ ነገር እንታይ እዩ ክጸንሓኒ? ናብ ምድሪ ከነኣን እቶም ኣብኡ ዘለዉ ሰባት ከ ብኸመይ እዮም ክቕበሉኒ? እንታይ እየ ክኸውን? ካብዚ ተላዕለ ክኸውን ይኽእል እዩ። ኣብርሃም ብዙሓት እዩ ሒዙ ወፂኡ። እግዚኣብሔር ዝተዛረቦ ንዕኡ። ንሱ ግን ንሎጥ እውን ተማሊእዎ፣ ካልእ ሰብ እውን ኣቦኡ እውን ተማሊኡ ነይሩ። ኣብ መገዲ ደኣ ሞይትዎ እምበር ብዙሕ ነገር ማለት እዩ። እቲ መጀመርታ እግዚኣብሔር ዘስምዓና ተስፋ መበገሲ ናይቲ ዓብዪ ጉዕዞ እዩ። ናይቲ ክንጓዓዞ ዘለና ጉዕዞ ተስፋ እዩ እግዚኣብሔር ዘስምዓና። ኩሎም ናይ እምነት ሰባት እንድሕር ህይወቶም ፈትሽናዮም፣ እግዚኣብሔር ብዛዕባ እቲ ፍጻሜ ይዛረቦም እሞኒ፣ ደሓር ካብ መጀመርታ ካብ ኤ፣ እግዚኣብሔር ኣብ ኤ ኮይኑ ብዛዕባ ዜድ ይዛረብ። እግዚኣብሔር ብዛዕባ መጻኢ ዝፈልጥ ኣምላኽ እዩ። ሰብ ብዛዕባ ጽባሕ እውን ኣይፈልጥን እዩ። ንኸምዚኦም ዓይነት ሰባት ኣምላኽ ከይነዓቐ መጺኡ ብዛዕባ ንዓኻ ዘለዎ ናይ ዘለኣለም ሓሳብ፣ ዓብዪ ምኽሪ፣ ዓብዪ ኣጀንዳ፣ ዓብዪ መደብ፣ እሞ ድማ ጽቡቕ ዝኾነ ሓሳብ ዝዛረበካ ይመርጽ እግዚኣብሔር። ሎሚ እግዚኣብሔር ብኸምዚ ዓይነት ተስፋ ዝዛረቦ ሰብ እንድሕር ኣሎ ኮይኑ፣ ተስፋ ኣምላኽ ኣብ ልቡ ይዕቆሮ። ኣምላኽ ይመስገን። እሞ ግብረ መልሲ ይሃበሎ ንኣምላኽ። ሕራይ ይበሎ ንእግዚኣብሔር። ራእይዎ፣ እዚ ሰብ እዚ ምንም፣ ሕጂ ንዓና ብዙሕ፣ ብፍላይ ንሓበሻ ኣዝዩ ዝሽግረና ነገር፣ ንእሽተይ ካብ ክርስትያናዊ ድሕረ ባይታ ወይ ድማ ክርስትያናዊ ባህሊ ዶ ንብሎ፣ ድሕረ ባይታ ዘለዎ ሶሳይቲ፣ ሕብረተሰብ ስለ ዝዓበና፣ ንእሽተይ ብዛዕባ እግዚኣብሔር ዝብል እንዶ ኣለና ማለት እዩ። ግን ብዛዕባ ምስ ኣምላኽ ብእምነት ምጓዓዝ ዝብል ግን ገና፣ ገና፣ ገና ዘይበረሃልና ነገር እዩ ማለት እዩ። ስለዚ ብዙሕ ተስፋ ኣምላኽ ክንገሮ ከሎ፣ ጻውዒት ኣምላኽ ክንገሮ ከሎ ሲ፣ ዋ፣ ኣነ እኮ እሞ ደሓን እየ፣ ናተይ ሃይማኖት ኣለኒ እንዶ ይብል። እግዚኣብሔር ናይ ሃይማኖት ጉዳይ ኣይኮነ፣ እግዚኣብሔር ንህይወትካ እዩ ዝደሊ። ኣብርሃም ሃይማኖት ነይርዎ እዩ። ናተይ ዝብሎ ነገር ነይርዎ እዩ ኣብርሃም። ግን እግዚኣብሔር ነዚ ሰብ እዚ ጸዊዑ፣ ኣብ ግዜ እርግንኡ ጸዊዑ ክባርኾ፣ ውላድ ክህቦ፣ ኣክቹዋሊ ውላድ ጥራሕ ዘይኮነ ዘርኢ ክህቦ፣ ዘርኡ ድማ ንኹላ ዘርእታት ምድሪ ንበረኸት ዝኸውን ሰብ ክህቦ እግዚኣብሔር መዲብሉ። ምስ መጸ ነቲ ግብረ መልሲ ምስ ጸውዐ፣ ደሓር እግዚኣብሔር ነቲ ተስፋታቱ ክገልጸሉ ጀሚሩ። ቀስ እናበልና ክንመጾ ኢና፣ ኣምላኽ ይመስገን። ብዙሕ ተስፋታት እዩ ነይሩ ማለት እዩ። ኣብቲ እግዚኣብሔር ንዓቢ ህዝቢ ክገብረካ እየ ክብሎ ከሎ፣ ማእለያ ዘይብሉ፣ ተበርቢሩ ዘይውዳእ፣ ክሳዕ ሕጂ ንዓና እውን ንበረኸት ኮይንና ዘሎ ተስፋ ንኣብርሃም እዩ መጀመርታ ተዋሂቡ። እዚ ንሕና ሕጂ ድሒናሉ ዘለና፣ ድሒና ተባሪኽናሉ ዘለና፣ ፈውሲ ረኺብናሉ ዘለና፣ ምንጋፍ ረኺብናሉ ዘለና፣ ጥዕና ረኺብናሉ ዘለና፣ ኩሉ እዚ ዓይነት በረኸት እዚ ንኣብርሃም እዩ መጀመርታ ተዋሂቡ። ስለዚ እግዚኣብሔር ክጽውዓካ ከሎ፣ ወለዶታት ዝባረኽሉ ዓቢ ዝኾነ ምኽሪ፣ ዓቢ ዝኾነ ሃብቲ፣ ሓሳብ እዩ እግዚኣብሔር ሒዙ ዝጽውዓካ ዘሎ ማለት እዩ። ቀሊል ጌርካ ኣይትውሰዶ። ናይ ሃይማኖት ምቕያር ጉዳይ ኣይኮነን ለካ። ኣብርሃም ሽዑ ከምኡ ኢሉ ተኸራኺሩ ነይሩ ተዝኸውን፣ እግዚኣብሔር መቸም ሰብ ኣይሰኒ ካልእ ሰብ ምጸውዕ ነይሩ። ኣብርሃም እዩ ካብቲ ሓሳብ ኣምላኽ ዝተርፍ እምበር እግዚኣብሔር ሓሳቡ ኣይተራረፍን እዩ። ኣምላኽ ይመስገን። ስለዚ ኣምላኽ ይመስገን፣ እግዚኣብሔር ክጽውዓና ከሎ መጀመርታ ናይቲ ነዊሕ ጉዕዞ ምስ ክንጓዓዞ ዘለና ነገር ምዃኑ ፈሊጥና ኩሉ ነገር ክንፈልጥ ኣይንለ። ብርእሲ ኣይብጻሕ ናይ እግዚኣብሔር ነገር ድማ። ብምንታይ ጀሚሩ ሰብኣይ እዚ? ብእምነት እዩ ጀሚሩ። ኣሜን። ድሕሪ ብእምነት ምጅማርካ እዩ ኣምላኽ ይመስገን ኣብቲ ጉዕዞ፣ ናይ እምነት ጉዕዞ ኣብኡ እዩ ሽዑ ኣምላኽ ይመስገን እግዚኣብሔር እቲ ክትፈልጦ ዝግባኣካ፣ ክትጭብጦ ዝግባኣካ፣ ክትወርሶ ዝግባኣካ ነገር ኩሉ እንታይ እንደገበረልካ? እናውረሰካ ዝኸይድ፣ እናገለጸልካ ይኸይድ። ኣምላኽ ይመስገን ብመጠን እቲ ዝተገለጸልካ ድማ እናገዛእኻ ትኸይድ ማለት እዩ። ኣምላኽ ይመስገን። ነዚ ሰብኣይ እዚ ከም ሰብ ብዙሕ ምስምስ ከምጽእ ይኽእል ነይሩ እዩ። ብዙሕ ምስምስ ከምጽእ ይኽእል ነይሩ። ግና ኸ ኣምላኽ ይመስገን ኣብ ቅድሚኡ ዘሎ ነገር እኳኒ ርጉጽ በእምሮ ሰብ መርሚርካ ማለት እዩ ዘይተበጽሐ ነገር እኳ እንተኾነ ግን እሱ እንታይ ገይርዎ ማለት ንተስፋ ኣምላኽ ከም ርጉጽን ከም ሓደ ክውንን ነገር ገይሩ እንታይ ገብር ከሎ ማለት እዩ ሕራይ ኢሉ ክእዘዝ ከሎ የርእየና ማለት እዩ። ዓቢ ሰብ እዩ ኮይኑ ዘሎ፣ ኣሪጉ እዩ ዘሎ። ኣክቹዋሊ ኣብራም ማለት ኤግዛልትድ ፋዘር ማለት እዩ፣ ዓቢ ኣቦ ማለት እዩ። ግን እግዚኣብሔር ቀስ ብቐስ ከኣ ስም ክቕይረሉ ከሎ የርእየና ማለት እዩ። ኣምላኽ ይመስገን ኣብርሃም፣ ኣነ ሕጂ ኣብርሃም እንዳልኩ እየ ዝዛረብ ዘለኹ ብኡ ስለ ንፈልጦ ማለት እዩ። ኣብ ዘለና ምዕራፍ ግን ገና ኣብራም እዩ ዝበሃል ዘሎ፣ ገና ዓቢ ኣቦ እዩ ዝበሃል ዘሎ ማለት እዩ። ግን ኣብ ቤቱ ብዙሕ ጎደሎ ዝነበሮ ሰብ እዩ። ንዓቢ ተስፋ፣ ንዓቢ በረኸት፣ ንዓቢ ናይ እግዚኣብሔር ሓሳብ እግዚኣብሔር እንታይ ክገብሮ ከሎ ክሓርዮ ከሎ የርእየና ማለት እዩ። ኣምላኽ ይመስገን። ንሕና ነፍሲ ወከፍና ተመሪጽና ዘለና ክንገድፎ ዝግባኣና ነገር ዘይገደፍና እንድሕር ኣለና ኮይና ሕጂ እውን እቲ ግዜ ድልው እዩ ዘሎ ማለት እዩ። ኣምላኽ ይመስገን። ድሕሪና ክንገድፎ ዝግባኣና፣ ክንጥንጥኖ ዝግባኣና፣ ካብኡ ክንፍለዮ ዝግባኣና ብዙሕ ነገራት ማለት እዩ። ተጸዊዕና ናይ እምነት ጉዕዞ ጀሚርና ዘለና ሰባት ንዓና መጀመርታ ዝዛረብ ዘለኹ ማለት እዩ። ክንገድፎ ዝግባኣና ነገራት እንድሕር ኣሎ ኮይኑ ምግዳፍ ሰዓቱ ሕጂ እዩ። ነቲ ናይ እግዚኣብሔር ናይ እምነት ጉዕዞ ሒዝካ ምጓዓዝ ማለት ብዙሕ ካብቲ ናይ ትማሊ ነገርካ ምውጻእ ማለት እዩ። ሰብ እዚ ኣብ ዓዱ መነባበሪ እዩ ዝኾኖ፣ ዝተለማመዶ ቢዝነስ፣ ዝተለማመዶ ስራሕ፣ ብዙሕ ነገር ነይርዎ ክኸውን ይኽእል እዩ ኣብርሃም። ከምዛ ቀዲምና ንብሎ ጽናሕና፣ በቃ ናብራ ዝነበሮ ሰብ እዩ፣ ፋሚሊ ዝነበሮ ሰብ እዩ፣ ጥሪት ዝነበሮ ሰብ እዩ። ስለዚ ነይርዎ እዩ ማለት እዩ። በቲ ናቱ መንገዲ ካብ እምነት ወጻኢ ዝነብረሉ ዓይነት ላይፍ ስታይል ነይርዎ እዩ። ግና ኸ ኣምላኽ ይመስገን ናብ እምነት ምስ ተጸውዐ ግና ክሓድጎ ዝግብኦ፣ ድሕሪኡ ክህቦ ዝግብኦ፣ ፈጺሙ ጠንጢንዎ ክመጽእ ዝግብኦ ነገራት ግን ማእለያ ዘይብሉ ነይሩ። እግዚኣብሔር ዳትስ ዋይ እንታይ ይብሎ ዘሎ ማለት እዩ? ካብ ኣዝመድካን ካብ ምድርኻን ውጻእ። ኣብርሃም ምስ ወጸሲ ከምዚ ናይ ሎሚ መቸም ድሕር ንሕና ካብ ሓደ ዓዲ ናብ ሓደ ዓዲ ግዒዝና እኳ ብቐሊሉ ሎሚ እንታይ ትገብር ትኽእል ኢኻ ማለት እዩ? ክትራኸብ ትኽእል ኢኻ። ቅድም ዝበለ ዘመን ከዓ ብፖስታ ነይሩ፣ ቅድሚ ኢንተርነት ምጅማሩ ማለት እዩ፣ ቴሌፎን ቅድሚ ምጅማሩ ብፖስታ ነይሩ። ሰባት ተጓዒዞም ብበቕልን ብፈረስን ብኣድግን ብገመልን እንዳገበሩ ዘብጽሕሉ መልእኽታት ነይሩ። ኣብ ናይ ኣብርሃም ዘመን ግን ኣይ ቲንክ ከም ዝመስለኒ ሓንሳእ ምስ ወጻ ምስ ገደፋ ምድሪ መሶፖታምያ ብድሕሪኡ ናብኡ ንኽትከይሲ ነዊሕ ጉዕዞ እዩ ዝወስድ ማለት እዩ። ደሃይ ክትፈልጥ ደሊኻ ከማሲ ደሃይ ናይቲ ሓዲግካዮ ዝመጻኻ ቤተሰብካ እውን ዝነግረካ እንተረኺብካ ዕድለኛ ኢኻ ማለት እዩ። ከምዚ ዓይነት ምሕዳግ እዩ። ነቲ ናይ ትማሊ ፈጺሙ ደሃይ ዘይብሉ ክሳዕ ዝኸውን ካባና ክሕደግ ዝግብኦ ማእለያ ዘይብሉ ነገር ከም ዘሎ ክንሓስብን ክነስተውዕልን ይግብኣና እዩ ማለት እዩ። ስለዚ እግዚኣብሔር ኣነ ናብ ዘርእየካ ክትወጽእ እንድሕር ኮንካ ክትሓድጎ ዝግብኣካ ነገር ኣሎ እንዳበለ ንኣብርሃም ክዛረቦ ከሎ ዘርእየና ዘሎ ማለት እዩ። ኣምላኽ ይመስገን። ዓቢ ህዝቢ ክገብረካ ኢልዎ እግዚኣብሔር። እንታይ ክገብረካ እየ? ዓቢ ህዝቢ ክገብረካ እየ። ሓደ ሰብ እዩ፣ ኣረጊት እዩ፣ ወዲ 75 ዓመት እዩ፣ ሰበይቱ እውን ከምኡ። ኦኬ፣ ኣይወለዱን ኣለዉ። በቲ ናይ ናቹራል፣ በቲ ተፈጥራዊ መንገዲ ብሕጂ ክወልዱ እዮም ዝብል ተስፋ እውን የለን። ስለዚ መኻናት እዮም ተባሂሎም ኣርባዕተ ነጥቢ ተገይሩሉ ናቶም ጉዳይ ማለት እዩ። እዞም ሰባት እዚኣቶም እግዚኣብሔር እንታይ ክገብሮ ከሎ የርእየና ኣሎ ማለት እዩ። ዓቢ ህዝቢ ክገብረካ እየ። ኣነ ክሓስብ ከለኹ ኣብርሃም ንሳራ ከረዳእ ከሎስ እንታይ ትብሎ፣ ትካትዑ ዶ ነይራ ትኸውን ገለ ብል ማለት እዩ። ምክንያቱ ኣብርሃም እዩ ዝሰምዖ ነይሩ፣ ንኣብርሃም እግዚኣብሔር ዝዛረቦ ነይሩ። ግና ኸ ኣምላኽ ይመስገን ነቲ ናይ እምነት ጉዕዞ ሓደ ምስ ተረድኦ ማለት እዩ። ኣምላኽ ይመስገን ተኸቲልካ ሓቢርካ ምውጻእ ሰናይ እዩ። ስለዚ ኣምላኽ ይመስገን ንሳ ድማ ንዕኡ ነቲ እግዚኣብሔር ዝህቦ ዝነበረ ተስፋ ኣምላኽ ይመስገን እናሓዘት ምስኡ ክትጓዓዝ ከላ እዩ ዘርእየና ማለት እዩ። ኣምላኽ ይመስገን ህይወቶም ቀስ እንዳበልና ክንድህስሶ ክንፍትን ኢና። ኣምላኽ ይመስገን ኩሉ እኳ ብሓደ መዓልቲ ኣይብጻሕን እዩ። ግና ኸ ኣምላኽ ይመስገን ነዚ ሰብ እዚ ዓቢ ህዝቢ ክገብሮ ከሎ መጽሓፍ ቅዱስ ክነግረና ከሎ እግዚኣብሔር ሲ ኣብርሃም ሲ ዓቢ ህዝቢ ክገብሮ እዩ እግዚኣብሔር። እግዚኣብሔር ከኣ ነቲ ንኣብርሃም ዝተዛረቦ ተስፋ ከምጻሉ ይብለና ማለት እዩ። እግዚኣብሔር ተስፋ ሂቡ ተስፋ ከይገበረ ዝተርፍ ኣምላኽ ኣይኮነን። እግዚኣብሔር ተስፋ ዝሃበና እንድሕር ኣሎ ኮይኑ ኣምላኽ ይመስገን እግዚኣብሔር ንተስፋ ናብ ጋህዲ ከምጽኦ እዩ፣ ናብ ምፍጻሜ ከምጽኦ እዩ፣ ፍጻሜ ከልብሶ እዩ እግዚኣብሔር። ኣሜን። ስለዚ ኣምላኽ ይመስገን እንታይ ደኣ ከድልየና እዩ ማለት እዩ? ጥራይ ንሕና ነቲ ሒዝናዮ ዘለና ተስፋ ናብኡ ገጽና ክንመጣጠር፣ ነቲ ክንሓድጎ ዝግባኣና ነገር ምሕዳግ ግና ኣምላኽ ይመስገን ንዓና ከድልየና እዩ ማለት እዩ። እግዚኣብሔር ኣነ መጽየ ካብቲ ዝነበርካዮ ነገር ከውጻእካ እየ፣ ከሕድገካ እየ፣ ካብኡ ክፈላልየካ እየ በሎ። ነዚ ነገር ንስኻ ክትገብሮ ኣለካ እዩ ዝበሎ ኣምላኽ ይመስገን። ንሕና ሕጂ ነቲ በረኸት ኣብርሃም ብተስፋ ሒዝና ማለት እዩ፣ ብእምነት እንቕበሎ ሰባት ኢና። መጽሓፍ ቅዱስ ኣብ ገላትያ ከምኡ ይብለና ማለት እዩ። ነቲ በረኸት ኣብርሃም ብእምነት ምእንቲ ክንቅበሎ ክርስቶስ የሱስ ኣብ ክንዳና መርገም ኮይኑ፣ ካብ መርገም ሕጊ እንታይ ገይርና ብለና? ተሻይጥና ብለና። ኣምላኽ ይመስገን። እምነት ገና ንስኻ ንኣምላኽ ዝበቅዕ ነገር ምንም ደይብልካ ከለኻ ዝወሃበካ ተስፋ ኣምላኽ እዩ። ኣምላኽ ይመስገን። ስለዚ ነቲ ተስፋ ሰሚዕኻ እትስጉሞ ስጉምቲ፣ ትጓዓዞ ጉዕዞኻ ናይ እምነት ጉዕዞ ይበሃል ማለት እዩ። መጽሓፍ ቅዱስ ዝነግረና ከሎ፣ ሕጂ እውን ኣብ ዘመን እዚ ማለት እዩ፣ ሲምፕል እዩ ክርስትና። ክርስትና እግዚኣብሔር ብቕልል ዝበለ መንገዲ ገይሩ እዩ ንሰብ ኣቕሪብሉ። ክቡር ዋጋ እዩ ከፊሉ ግን ኣምላኽ። ወዱ ሓቲትዎ፣ ወዱ ዝተሓተተሉ ዋጋ ማለት እዩ። ኣምላኽ ይመስገን። የሱስ ክርስቶስ ተፈጸመ ዝበለሉ፣ ተኸፍለ ዝበለሉ፣ እቲ ዕዳ ተደምሰሰ ዝበለሉ፣ ኩሉ ተፈጺሙ እዩ ዝተባህለሉ ነገር ንዓና ከምጻልና ከሎ፣ እግዚኣብሔር ምእንቲ ሓጢኣትና ኢሉ ወዱ ኣብ መስቀል ብምውዓሉ፣ ወዱ ምእንታና ሞይቱ፣ ካብ ምዉታት ድማ ተንሲኡ ኢልና ክንኣምን ብልብናን፣ ብኣፍና ድማ ክርስቶስ የሱስ ከኣ ናይ ህይወተይ ጎይታን መድሓንን ገይረ ካብ ሕጂ ንንዮ እሸመካ ኣለኹ ክንብሎ ክንእመኖን ይደልየና። እዚ እንድሕር ጌርና መጽሓፍ ቅዱስ እንታይ ይብለና ማለት እዩ? ኦሬዲ ድሒንና፣ ውሉድ ኣምላኽ ኮይንና፣ መንፈስ ኣምላኽ ሓዲሩናስ ጉዕዞ እምነት ጀሚርና ኣለና ማለት እዩ። የሱስ ክርስቶስ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን ኢሉ። ብዛዕባቶም ደቂ እስራኤል ኣብቲ ዘመኑ፣ ኣብቲ እሱ ኣብ ምድሪ ክግለጽ ከሎ ዝጸንሕዎ ሰባት ክዛረብ ከሎ፣ ነቶም ዝተቐበልዎ ዘበሉ ኩሎም ብስሙ ዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ኣለና ማለት እዩ። ኣምላኽ ይመስገን። ሲምፕል። ሕጂ እውን ከምኡ እዩ። እቲ ንኣብርሃም ተዋህበ በረኸት፣ ተስፋ፣ ኣብርሃም ገና ጣዖታት ሒዙ ሓቒፉ ከሎ እግዚኣብሔር ብኸምኡ መጺኡ ዝሃቦ ተስፋ እሞ ነቲ ተስፋ ኣሚኑ ዝወጾ ምውጻእ ልክዕ ንሕና ከምኡ ክንወጽእ እዩ እግዚኣብሔር ዝደልየና ማለት። ነቶም ወጺና ዘለና ኣምላኽ ይመስገን ኣብቲ ወጺናዮ ዘለና ጉዕዞ፣ ጀሚርናዮ ዘለና ጉዕዞ እምነት ንጽናዕ፣ ንቐጽል። ነቶም ገና ዘይወጻና ዘለና ግን ኣምላኽ ይመስገን። ተስፋ ኣምላኽ ንዓይ እንታይ እዩ? እግዚኣብሔር ንዓይስ እንታይ ተስፋ ኣለዎ? እግዚኣብሔር ንዓይስ ደምር ዶ ይፈልጠኒ እዩ? ናተይ መጻኢ እንታይ እዩ ንንብል ሰባት ኢንሰኪሪቲ ዝስምዓና፣ ብዛዕባ መጻኢና ውሕስነት ዘይስምዓና። የሱስ ክርስቶስ ከምዚ ኢሉ ኣሎ። ምዕራፍ 5 ክዛረብ ከሎ ጥቕሲ 64 ወንጌል ዮሃንስ እንታይ ኢሉ? ንቃለይ ዝሰምዑን በቲ ዝለኣኸኒ እንታይ ዝገብር ዝኣምንንሲ ናይ ዘለኣለም ህይወት ኣላቶ ኢሉ። ኣምላኽ ይመስገን። ኣብታ ዝሰማዕካያ ሰዓት ግብረ መልሲ ዝሃብካላ ናይ ዘለኣለም ህይወት ትህልወካ። ኣምላኽ ይመስገን። ንሱ ኢሉ ካብ ሞት ናብ ህይወት ተሳገረ እምበር ከቶ ናብ ፍርዲ ኣይበጽሕን ይብለና። ኣምላኽ ይመስገን። ብክርስቶስ የሱስ ልክዕ ማለት ከምዛ ዝብላ ዘሎ ንቃሉ ሰሚዕኻ ሕራይ ምባል ማለት እዩ። እቲ ንቃለይ ዝሰምዑን በቲ ዝለኣኸኒ እንታይ ዝገብር ዝኣምንን ኢሉ ጎይታ። ስለዚ ገለ ገለ ሰባት ናይ እምነት ነገር ክትዛረቦም ከለኻሲ እሞ ሓንሳብ እታ መጽሓፍ ቅዱስ ክፈልጣሲ ዕድል ሃበኒ። ብምፍላጥ ኣይትረኽቦን ኢኻ ናይ እግዚኣብሔር ነገር። ብምፍላጥ ተዝኸውን ነይሩ እግዚኣብሔር ብእምነት ኣይምገበረን ካብ መጀመርታ ማለት እዩ። ይሲ ኣብርሃም ናብ ዘይፈልጦ ምድሪ እዩ ክጓዓዝ ጀሚሩ። ናበይ ተጓዒዙ ይብለና መጽሓፍ ቅዱስ? ናብ ዘይፈልጦ ምድሪ ብእምነት እንታይ ኮነ ይብለና ማለት እዩ? ወጸ ይብለና። ኣምላኽ ይመስገን። ምኽንያቱ ክፈልጥ ኢልካ እንድሕር ፈቲሽካሲ ከምቲ የሱስ ንኒቆዲሞስ ዝበሎ እዩ ዝኾነካ ማለት እዩ። ናይ ምድሪ ነገር ነጊርናኩም ካብ ዘይርዳእኩም ናይ ሰማይ ነገር ተንነግረኩም ደኣ ከመይ እዩ? ናይ ሰማይ ነገር ብኣእምሮ ዝብጻሕ ነገር ኣይኮነን። ምኽንያቱ ሰማይ ከይዱ ዝተመልሰ ዋላ ሓደ የለን ኢሉ ጎይታ። ሓደ ጥራሕ እዩ ካብኡ ዝመጸ ኢሉ፣ ወዲ ሰብ። ንሱ ዝተዛረበካ ዘበለ ዘረባ ብዛዕባ ሰማይ ምእማን እዩ ዝቐለካ እምበር ክፈልጦ እየ እንድሕር ኢልካ ኣብ ዘይፍታሕ ጽንጻ ኢኻ ትኣቱ ማለት እዩ። ትፈልጦ ኣይትኽእልን ኢኻ። ንሱ ግን ብዛዕባኡ ኣፍልጦ ስለ ዘለዎ መጺኡ ክነግረካ ከሎ ግን ኣምላኽ ይመስገን ምእማን የድልየና። እግዚኣብሔር ንኣብርሃም ምስ ሃቦ ተስፋ፣ ኣብርሃም ነቲ ናይ እግዚኣብሔር ተስፋ እንታይ ገይሩ? ኣይተወላወለን ይብለና መጽሓፍ ቅዱስ። ንተስፋ ኣምላኽ ደኣ እንታይ ገበረ ይብለና ማለት እዩ? ኣምላኽ ይመስገን ከም ዝሰዓቦ ይነግረና ማለት እዩ። ኣምላኽ ይመስገን። ኣብቲ ጥቕሲ 2 እንድሕር ኬድና፣ ንዓቢ ህዝቢ ክገብረካ፣ ንበረኸት ክገብረካን ክባርኸካን ከኣ እየ፣ ንስምካ ከዕብዮ እየ፣ ንበረኸት እውን ክትከውን ኢኻ ክብሎ ከሎ የርእየና። እንታይ ክገብረካ እየ? ክባርኸካ እየ፣ ንዓቢ ህዝቢ ክገብረካ እየ፣ ንበረኸት ድማ ክትከውን ኢኻ። ናይ እግዚኣብሔር ጻውዒት ኣብ ህይወትና ማለት እዩ፣ ናይ እግዚኣብሔር ሕሬት ኣብ ህይወትና ብእምነት ሕራይ እንድሕር ኢልና፣ ንርእስና ጥራሕ ኣይኮነን፣ ኣምላኽ ይመስገን፣ ብዘሎ ዘርእና ይባረኽ፣ ኣምላኽ ይመስገን፣ ንካልኦት ህዝብታት እውን ንኸውን። ኣብርሃም ሕጂ ነዞም ኣብዚኣ ዘለና ኤርትራውያን፣ ኢትዮጵያውያን ዋላ ተሊና ማለት እዩ፣ ትፈልጦም ዶ እንተ ዝብልዎ ነይሮም ቀደም ማለት እዩ። በቲ ናይ እምነት ኣዒንቲ እዩ ኣብርሃም ዝፈልጠና ማለት እዩ። እምበር ብዓይኒ ስጋ ኣይፈልጠናን እዩ። ግናኸ እግዚኣብሔር ተስፋ ሂብዎ ማለት እዩ። ንብዙሓት ህዝብታት ንበረኸት ክትከውን ኢኻ ኢልዎ። ከምኡ እየ ናተይ መደብ ንዓኻ ኢልዎ። ናይ እግዚኣብሔር መደብ ንዓና ልዕሊ እቲ ንሕና ንሓስቦ እዩ። ሜቢ ንሕና ንሓስቦ ነገር ኣምላኽሲ በቃ ካብዚኣ ናብ ገለ ዓዲ ተዝኸይድ፣ ኣብኣ ኸዓ ሰሪሐ ተዝሓልፈለይ፣ ካብኣ ድማ ስድራይ ተዝሕግዝ፣ ከምዚኣ እንተዝገብር፣ ኣብዚኣ ኸ ተዝሕግዘኒ ኣምላኽ ንብሎ። እዚ ንእሽተይ እዩ። እዚ ናትና ሓሳብ እዩ። ናይ እግዚኣብሔር ሓሳብ ካብኡ ዝሓለፈ እዩ። ኣምላኽ ይመስገን። ካብ ንዓና ዝሓለፈ፣ ካብ ናብ ርእስና ዘተኮረ ነገር ዝሓለፈ እዩ። ናይ እግዚኣብሔር ነገር ካብ ገንዘብ ምእካብ፣ ብገንዘብ ጌርካ ሰብ ምሕጋዝ፣ ምጥዋር፣ ገለ ሓሊፉሉ ምበሃል ካብኡ ዝሓለፈ እዩ ናይ እግዚኣብሔር ነገር። ንሱ እኳ ኣይተርፈካን እዩ። ኣምላኽ ይመስገን። እሱ ደኣ ኣምላኽ ዘይብሉ ሰብ እኳ ንገብሮ እዩ። ይከኣል ነይሩ እዩ። ብደይ ኣምላኽ ከለኻ እውን ማለት እዩ። ኣምላኽ ይመስገን። ኣምላኽ ምስ ሃለወ ብህይወትካ ድማ ካብኡ ዝዓቢ እዩ። ናይ እግዚኣብሔር ሓሳብ ንዓና ካብኡ ዝበልጽ እዩ። ኣምላኽ ይመስገን። ካባና ዝሓለፈ እግዚኣብሔር ብኣና ገይሩሲ ንቤተሰብካ፣ ካብ ቤተሰብካ ዝሓለፈ ንህዝብኻ፣ ካብ ህዝብኻ ዝሓለፈ ንኻልኦት ህዝብታት፣ ንኻልኦት ቋንቋታት ዝኸውን ሓሳብ፣ ምኽሪ፣ መደብ ኣለዎ። ናይ እግዚኣብሔር ሓሳብ ንዓይ ንዓኻትኩምን ኣዝዩ ዓቢ እዩ። ብእምነት እንድሕር ተጓዒዝና ጥራሕ ኢና ንበጽሖ። ኮፍ ኢለ ሎሚ እንታይ እሞ ካብ A ክሳዕ Z ክፈልጦ እስከ ተናትካ ሓሳብ እሞኒ ሽዑ ሕራይ ክብለካ እንተ ኢለዮ እግዚኣብሔር ኣይገልጸለይን። ግን እንታይ ኢኻ ትገብር? ንእግዚኣብሔር ብእምነት ደድሕሪኡ ትወጽእ። ኣሜን። ብዙሕ ዘይተመለሰ ሕቶታት ከለዎ እዩ ሰብ እዚ እግዚኣብሔር ከም ዝኣመሰለ ተስፋ ዝህቦ ዘሎ ማለት እዩ። ኣምላኽ ይመስገን። ስለዚ ድማ ኣብርሃም ብኣምላኽ ዝተባረኸ ሰብ ስለ ዝኾነ ብድሕሪኡ ካልእ ዝኾነ ይኹን ዓይነት ነገር ማለት እዩ ንዝረግሙኻ ክረግሞም እየ ኢልዎ እግዚኣብሔር። ንዝባርኹኻ ክባርኾም እየ። ኣክቹዋሊ እዚ እንተላይ ሕጂ ዋላ ነቶም ብስጋ ዘርኣ ኣብርሃም ዝኾኑ ደቂ እስራኤል እውን ዝምልከት ሓሳብ እዩ። ኣምላኽ ይመስገን። ንዓና ድማ ነቶም መንፈሳውያን ውሉድ ደቂ ኣብርሃም ብመንፈስ ውሉድ ኣብርሃም ዝኾንና ድማ ማለት እዩ። ኣምላኽ ይመስገን። ኣብርሃም ንኣምላኽ ኣመነ እሞ እዚ ድማ ንጽድቂ ኮይኑ ተቖጽረሉ ምስ በለ መጽሓፍ ቅዱስ፣ እዚ ግን ንኣብርሃም ንበይኑ ጥራሕ ኣይኮነን ተቖጺሩ ይብለና፣ ነቶም ንሕና እንኣምን ዘበልና ኩላትና ድማ ይብለና። ከምኡ ይቑጸረልና ይብለና ማለት እዩ። ኣምላኽ ይመስገን። ጽድቂ ኣምላኽሲ ከምቲ ዓንቶ ኢሉ ጽናሕና ማለት እዩ። ንሕና ንኣምላኽ ከነሐጉሶ ኢልና ጽዒርና እንረኽቦ እሞ ናብ ቅድሚ እግዚኣብሔር እነቕርቦ ዓይነት ምቕራብ ኣይኮነን። ኣምላኽ ይመስገን። ከምታ ዘለናያ ከለና እግዚኣብሔር ናይ ጽድቂ ብእምነት ዝርከብ ጽድቂ ኣምላኽ፣ ብጸጋ ዝርከብ ጽድቂ ኣምላኽ ጻውዒት ምስ ቀረበልና ንጻውዒት ግብረ መልሲ ንህብ እሞ ኣምላኽ ይመስገን ናብቲ ህይወት ንኣቱ። ስለዚ ንሕና ብዛዕባ እቲ ንኣብርሃም ዝተባህለሉ ዘበለ ነገር ኩሉ ዓና ይምልከተና እዩ። ስለዚ እቶም ብመንፈስ ውሉድ ኣብርሃም ዝኾንና፣ ውሉድ ኣምላኽ ብምዃንና ውሉድ ኣብርሃም ዝኾንና፣ ነቲ ንኣብርሃም ኣምላኽ ዝሃቦ ተስፋ ወረስትን ተማቐልትን ዝኾንና ዘበልና ኩላትና ሲ ንዓና እውን ሕጆ ልክዕ ከምኡ ማለት እዩ። ኣምላኽ ይመስገን። ክርስቶስ የሱስ ካብ መርገም ሕጊ ስለ ዝተሻየጠና ዝረገመ ረጋሚ እንተረገመ ኣባና ኣይበጽሕን እዩ። ከምኡ ኢሉ እግዚኣብሔር፣ ንዝረግመካ ኣነ እየ ክረግሞ ባዕለይ ኢሉ እግዚኣብሔር። ንዝባርኸካ ድማ እንታይ ክገብሮ እየ? ክባርኾ እየ ኢሉ ኣምላኽ ይመስገን። ስለዚ ናብቲ ናይ በረኸት ህይወት እንድሕር ኣቲና፣ ናብቲ ናይ ምእዛዝ ህይወት እንድሕር ኣቲና፣ ኣምላኽ ይመስገን፣ ንዓና ተስፋ ኣምላኽ እዚ ኣለና ማለት እዩ። ኣምላኽ ይመስገን። ዓሌታት ኩላ ምድሪ ብኣኻ ክባረኹ እዮም ኢሉ። እንታይ ክገብሩ እዮም? ዓሌታት ኩላ ምድሪ ብመን እዮም ክባረኹ? ብኣብርሃም ክባረኹ ኢሉ። ናቲ ናይ እግዚኣብሔር፣ ናይ ኣብርሃም በረኸት ንሕና ሎሚ ተጠቀምቲ ኮይንና ኣለና ማለት እዩ። ስለዚ ኣምላኽ ይመስገን። እምነት ሲ መጽሓፍ ቅዱስ ዝገልጻ ከሎ ንምንታይ ድብላ? እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ድማ እንታይ ምግባር? ምርዳእ እዩ ይብለና ማለት እዩ። ምርዳእ እዩ፣ ምፍላጥ እዩ ኣይበለን። ሓደ ክልተ ሰለስተ ኢልካ ብፍልጠት ጌርካ ምሓዝ ኣይኮነን፣ ኣንደርስታንድ ምግባር ይብለና ማለት እዩ። ምቋር እዩ ኣብ ውሽጥኻ። ኣምላኽ ይመስገን። ኣንደርስታንድ ምግባር፣ ምርዳእ ኢልዎ ኣሎ። ኣምላኽ ይመስገን። ስለዚ ነቲ ተስፋ ዝግበሮ ነገር ከኣ ርግጽ ምግባር። ናይ እግዚኣብሔር ተስፋ ንዓኻ ርግጽ እዩ። ሎሚ ብክርስቶስ የሱስ እመን እሞ ናይ ዘለኣለም ህይወት ክትረክብ ኢኻ ክብለና ከሎ መጽሓፍ ቅዱስ ሲ ርጉጽ ነገር እዩ። ምንም ዘጠራጥር ነገር የብሉን። እንድሕር እዚ ነገር እዚ ርጉጽ ክኾነልካ ክኢልካ ኢኻ ኣማኒ ትበሃል። ሽዑ ኢኻ ኣማኒ ትበሃል፣ ኣብቲ ናይ እምነት ጉዕዞ ኣለኻ ትበሃል ማለት እዩ። ንሱ እንድሕር ርጉጽ ዘይኮነልካ፣ ከመይ ኢሉ ደኣ እሞ ክኸውን ደኣ እዚ ክትብል እንድሕር ጀሚርካ ግን፣ ብኣእምሮ ስለ ዘለኻ ፈጺምካ ናይ እምነት ነገር ኣይጠዓምካን ኣለኻ ማለት እዩ። ሃይማኖት ክህልወካ ይኽእል እዩ፣ ግን እምነት ኣይኮነን ንሱ። ግናኸ መጽሓፍ ቅዱስ ድማ፣ እግዚኣብሔር ድማ እንታይ ገይርዎ ይብለና ዘሎ? ኩሉ ነገር ብእምነት እዩ ገይርዎ ማለት እዩ። ብዘይ እምነት ንኣምላኽ ከስምሮ ዝኽእል ዋላ ሓደ የለን ይብለና ማለት እዩ። ስለዚ ኣብርሃም ምስቶም ናይ እምነት ጀጋኑ ኣብቲ ምዕራፍ 11 ዓንተይ እውን ተንኪፍና ዝነበርና፣ ኣብኡ ምስኦም ክጽብጸብ ከሎ፣ ኣብኡ ክለዓል ከሎ የርእየና ማለት እዩ። ኣምላኽ ይመስገን። ስለዚ እዚ ሎሚ ሰሚዕናዮ ዘለና ተስፋ ኣምላኽ ወይ ድማ ጻውዒት ኣምላኽ ንዓና ናብ ከምዚ ዝኣመሰለ ዓብዪ በረኸት እንታይ ዝገብረና ዘእትወና ነገር እዩ። ኣብርሃም ከኣ ከምቲ እግዚኣብሔር ዝበሎ ከደ ይብል። ከመይ ከይዱ? ከምቲ እግዚኣብሔር ዝበሎ። ካብ ምድሪ ኡር ናይ ከለዳውያን ናብ ካራን፣ ካብ ካራን ድማ ናብ ምድሪ ከነኣን መጺኡ ማለት እዩ። ምድሪ ከነኣን ማለት፣ ምድሪ ከነኣን ማለት ተስፋ ኣምላኽ ዘለዎ ናይ እምነት ጉዕዞ ትጓዓዘሉ፣ ናይ እምነት ናብራ ትነብረሉ ማለት እዩ። ማለት ካብቲ ናቹራል ዌይ ኦፍ ሊቪንግ ወጺኻ ማለት እዩ። ካብቲ ኖርማል ተፈጥራዊ ነገር ወጺኻ ሲ ናይ እግዚኣብሔር ተስፋ እናተጸበኻ ትነብረሉ ቦታ ማለት እዩ። ዳሕራይ ክንሪኦ ኢና። ኣብርሃም ሓደ ግዜ ደርቂ ምስ ኮነ ናብ ግብፂ ከይድ ከም ዝሓሰበ እሞ እግዚኣብሔር ድማ ኣብኡ ብዙሕ ነገር ኣብ ህይወቱ ክኸውን ዘይግብኦ ነገር ከም ዝኾነ ገለ መጽሓፍ ቅዱስና ኣሚጥልና ኣሎ ማለት እዩ። ናይ ኣብርሃም ነገር ኣብቲ ናይ እምነት ጉዕዞ ለካ ብዙሕ ውረድ ደይብ ኣለዎ እዩ። ሎሚ ግን ንዛረብ ዘለና ኣብቲ መጀመርታ ኢና ንዛረብ ዘለና ማለት እዩ። ሰብ ምስ ኣመነ እንታይ እዩ ኣሚኑ ዝወፅእ? ተስፋ ኣምላኽ ኢኻ ኣሚንካ ትወፅእ። ፈሊጥካ ይኮንካን ትወፅእ። ግን ክትወፅእ ከለኻ ክትሓድጎ ዝግባእካ ነገራት ኣሎ፣ ክትድርብዮ ዝግባእካ ነገራት ኣሎ፣ ካብኡ ክትፍለዮ ዝግባእካ ነገራት ኣሎ፣ ክትጥንጥኖ ዝግባእካ ነገራት ኣሎ፣ ካብኡ ክትርሕቆ ዝግባእካ ነገራት ግን ኣሎ። ኣምላኽ ይመስገን ክሳዕ ሎሚ ኣሚንና ናይ እምነት ጉዕዞ ጀሚርና ናይ ትማሊ ነገር ዘይደርበና እንድሕር ኣለና ኮይና ምድርባይ የድልየና እዩ። ስለምንታይ ይመስለኩም? ጉዕዞና ምእንቲ ፍጥነት ክህልዎ፣ ጉያና ምእንቲ ፍጥነት ክህልዎ፣ ምእንቲ ብድሕሪት ከይንጠላለፍ ማለት እዩ። ኣምላኽ ይመስገን ናብቲ ናይ እምነት ጉዕዞ ናብቲ በረኸት ምእንቲ ክንቅልጥፍ፣ ናብቲ ናይ እግዚኣብሔር ተስፋ ኣብ ህይወትና ፍጻሜ ዝረኽበሉ ፍጻሜ ዝለብሰሉ ነገር ናብኡ ምእንቲ ክንቅልጥፍ ማለት እዩ። ኣምላኽ ይመስገን። እግዚኣብሔር ነቲ ስጉምቲ እዚ ምስ ሰጎመ እዩ ንኣብርሃም እንታይ ክገብሮ ጀሚሩ? ተስፋታት ገልጸሉ ጀሚሩ። ኣብ ጥቕሲ 6 ከይዱ ክነግረና ከሎ መጽሓፍ ቅዱስና እንታይ ይብለና ሽዑ? ኣብርሃም ድማ በታ ምድሪ ክሳዕ ቦታ ሴኬም ክሳዕ ዶባታት ሞሬ ሓለፈ። በቲ ዘመን እቲ ድማ ከነኣናውያን ኣብታ ምድሪ እቲኣ ነበሩ። እግዚኣብሔር ድማ ንኣብርሃም ተራእዮ፣ እዛ ምድሪ እዚኣ ንዘርእኻ ክህቦ እየ ከኣ በሎ። ምስ ወፀ እግዚኣብሔር ሓድሽ ተስፋ ክህቦ ጀሚሩ። መጀመርታ ናብታ ምድሪ እቲኣ ውፃእ ኢልዎ። ደሓር ግን ምስ ወፀ ምስ ተኣዘዘ ግን ብድሕሪ እግዚኣብሔር ካልእ ተስፋ ኣብርሃም ዘይተጸበዮ። ምናልባሽ ኣብርሃም ኮ ውፃእ ክብሎ ከሎ ኣብኣ ከይደሲ ስደተኛ ኮይነ ክነብር እየ ዝብል ሓሳብ ነይርዎ ክኸውን ይኽእል እዩ ማለት እዩ። ግን እግዚኣብሔር እንታይ ይብሎ ኣሎ? እዛ ነገር እዚኣ I will give you፣ ንዓኻ ከም ናትካ ፖሴሽን፣ ከም ናትካ ውርሻ ክትከውን፣ ናትካ ርስቲ ክትከውን ንዘርኻ ክህቦ እየ ኣነ ኢልዎ። ምድርን ምልኣታን ናይ እግዚኣብሔር እያ። ምድሪ ምልኣታ ናይ እግዚኣብሔር እያ። ሕጂ እውን ኣብ ዘለና ሰባት ማለት እዩ። ሓደ ሓደ ግዜ ገሌና ኣብ ዘለና ብጣዕሚ ትገርመና ኣነ ማለት እዩ። ብዛዕባ ኣብ ኤርትራ ዘላ ንእሽተይ ጤሳ ገለ ኢኻ ትሓስብ። እግዚኣብሔር ምድሪ ምልኣቱ ናይ እግዚኣብሔር እያ። ኣብ ትኸዶ ዓዲ ምድሪ ክበካ ክእል እግዚኣብሔር። ንሓሳብ ኣምላኽ ኢኻ ክትነብር ተጸዊዕኻ እምበሪ ብናይ ምድሪ ነገር ሓንሳእ ብዝተፋለጥካዮ ምድራዊ ነገር ክንነብር ኣይተጸዋዕናን። ንሕና ናብ ዲቫይን ዝኾነ ኣጀንዳ ኢና መጺና ዘለና። ናብ መለኮታዊ ሓሳብ ኢና መጺና ዘለና። እግዚኣብሔር ካብ ካራን ኣውጺኡ ናብ ከነኣን ወሲዱ ከነኣን ዘረስተ ኣምላኽ እዩ። ኣሜን። ዘረስተ ኣምላኽ እዩ። ኣነ ብዛዕባ ጤሳ ሓሲበ ኣይፈልጥን እየ፣ ባይዘ ወይ ገርመኩም። ናይ ብሓቂ ዝብለኩም ዘሎ። ኣለካ ዶ ትልኩም? ኦፍ ኮርስ። ናይ ኣቦይ ኣለኒ፣ ገለ ኣለኒ፣ ተደልየ ዝኸልኣኒ የለን። ምድሪ ምልኣታ ግን ናይ እግዚኣብሔር እያ። ምድሪ ምልኣታ ናይ እግዚኣብሔር እያ። ከየገልግል ከምዚኣ ከምዚኣ ኢለ ስለ ዝወጻእ ገለ ኣይንህበካ ኢና ገለ ክብሉ ንኽእሉ እዮም ሰባት ማለት እዩ። ግን እግዚኣብሔር ነገስታት ዝቕይር፣ መንግስታት ዝግልብጥ ኣምላኽ ስለ ዝኾነ ካልእ ጸውዒ ንዓ መሬት ክንህበካ ኢና ዝብለኒ ሰብ ከዓ ክመጽእ ማለት እዩ። መሬት ጥራሕ ኣይኮነን፣ ንድላይ ንዝኾነ ነገር ናይ እግዚኣብሔር ሓሳብ ንቸርች ዝኾነ ንሚኒስትሪ ዝኾነ ክህበና እዩ ኣምላኽ ማለት እዩ። ኣብ ኤርትራ ጥራሕ ኣይኮነን ግን ኣብ ኩሉ ቦታ እግዚኣብሔር ክህበካ ይኽእል እዩ ምድሪ። ስለምንታይ ኢና ብጸቢብ ኣተሓሳስባ ንተሓዝ ማለት እዩ? እቲ ከምኡ ዓይነት ሓሳብ ቶታሊ ኤክስ ገለ ይኹን ክንብለኩም ደሎ። ግን ምስ ይኮነ ናትካ ውርሻኻ፣ ካብኡ ዝዓቢ ናይ እግዚኣብሔር ሓሳብ። ራእዮ፣ ንሱ ጠንጢንዋ ዝመጸ ምድሪ፣ ምድሪ መሶፖታምያ እያ ትበሃል። ክልተ ሩባታት ዘለዋ ምድሪ እያ። ካብኡ ይወፅኡ። ድመጾ ቦታ ናብ ከነኣን ዝበሃል ቦታ። ኣብኡ ከነኣናውያን ኣለዉ። ከመይ ክገብር እግዚኣብሔር? ብዘይገድስ ከነኣናውያን እናረኣዮም ከሎ ግን እዛ ምድሪ እዚኣ ንዓኻን ዘርኻ ክህበካ ኢሉ እግዚኣብሔር። ኣሜን፣ ኣሜን። እግዚኣብሔር ዝተዛረበካ ተስፋ ኣጽኒዕኻ ሓዞ፣ ትወርሶ ኢኻ። ከመይ ገይሩ እግዚኣብሔር ናብ ጋህዲ ዘምጽኦ ንዑ እዩ ዝምልከት። እግዚኣብሔር ማንም ዝጨንቆ ነገር የብሉን። ኣምላኽ ይመስገን፣ እግዚኣብሔር ሓያል ኣምላኽ እዩ። ኣሜን። ስለዚ እግዚኣብሔር ይመስገን ነዚ ሰብኣይ እዚ ድሕሪ ብእምነት ምእዛዙ እዩ ግን ተስፋታት ክገልጸሉ ጀሚሩ እግዚኣብሔር። ኣሜን። እታ መጀመርታ ዝሰማዕናያ ናይ እምነት ነገር፣ ናይ ተስፋ ነገር፣ ንዓኣ እንድሕር ተቐቢልና ክንወጽእ ምስ ጀመርና፣ ክንጓዓዝ ምስ ጀመርና ኣብቲ ናይ እምነት ጉዕዞ፣ ሽዑ እዩ። ኮፍ ኢልና ከለናሲ ምስ ኣምላኽ ክንጸባጸብ እንድሕር ፈቲንና ግን፣ እሞ ደሓርከ ከመይ ይኸውን? ሽዑ ከ እንታይ ኢኻ ክትገብረለይ? ኣነ እዛ ነገር እዚኣ እኳ ብዙሕ ኣይትወሓጠለይን ዓይነት ኢልካ መብራህርህ ድበሃል የለን። ኣይትረክብን ኢኻ። መብርሂ ገለ ክህበካ ኣይክእልን እዩ። ማለተይ ናይ እግዚኣብሔር ነገር ኩሉ ብእምነት እዩ ዝኸውን። ኣምላኽ ይመስገን። መብርሂ ክሳዕ ትጽበ እንድሕር ኮፍ ተልካ ኣብታ ጸልማት ጥራሕ ኢኻ ትነብር። ብእምነት እንድሕር ተጓዒዝካ ግን ኣምላኽ ይመስገን ተስፋታት ኣምላኽ ክግለጸልካ ይጅምር ማለት እዩ። ኣምላኽ ይመስገን ናይ እግዚኣብሔር ተስፋታት ነዚ ሰብኣይ እዚ ክግለጸሉ ከሎ የርእየና። ሽዑ እዚ ሰብ እዚ ኣብ ቅድሚ እግዚኣብሔር እንታይ ክገብር ጀሚሩ ማለት እዩ? ኣብታ ምድሪ እቲኣ ከይዱ መሰውኢ ተኸለ ብለና ማለት እዩ። ናይ እምነት ጉዕዞ ምስ ጀመርና ኣምላኽ ይመስገን ኣቲ ናይ እምነት መገዲ ብምንታይ እዩ ዝኽየድ? ኣምላኽ ይመስገን፣ ምስ እግዚኣብሔር ኢኻ ትጓዓዞ። መሰውኢ እናተኸልካ ማለት እዩ። ንእግዚኣብሔር ኩሉ ሻዕ ምስኡ ኮሚኒኬት እናገበርካ፣ እግዚኣብሔር ድማ ተራእዮ ካብለና። ኣብ ምድሪ ካናን፣ ኣብ ካራን ከሎ ኣምላኽ ክብሪ ተራእይዎ፣ ጸዊዕዎ፣ ተስፋ ስሚዕዎ፣ ሕራይ ኢሉ። ትማሊ ምስ ጣዖታትና ከለና፣ ኣብ ሓጢኣት ከለና፣ ኣብ ዓለም ከለና እግዚኣብሔር ዝተዛረበና ምስ መጻና ንእግዚኣብሔር ንዕኡ ምስኡ ንዘራረበሉ መሰውኢ እናገበርና ኢና ኣምላኽ ይመስገን እቲ ህይወት ንኸዶ። ንእግዚኣብሔር ድምፁ እናሰማዕና፣ ሓሳቡ እናስተውዓልና፣ እህ እናበልናዮ። መሰውኢ ኣምላኽ ማለት ካብ መጽሓፍ ቅድሚ ኣምላኽ እዚኣ ባግበረለ ኢልካ፣ ብጸሎት ጌርካ ሕቶኻ ምቕራብ ካብኡ ዝሓለፈ እዩ ኣምላኽ ይመስገን። ሓሳብ ኣምላኽ ምርዳእ፣ ምኽሪ ኣምላኽ ምስትውዓል፣ ፍቓዱ ዝግለጸሉ ቦታ እዩ ኣምላኽ ይመስገን። እግዚኣብሔር ፍቓዱ ንዓኻ ዝገልጸሉ፣ እግዚኣብሔር ሓሳቡ ንዓኻ ዝገልጸሉ፣ እግዚኣብሔር መደቡ ንዓኻ ዝገልጸሉ። ምኽንያቱ ንሕና እንምድቦ ነገር ኣዝዩ ንእሽቶ እዩ። ኣነ ሕጂ ናብዚ ናይ እምነት ነገር ተዘይመጽእ ነይረ፣ ሓሲበያ ዘንኩ ብናተይ ነገር ንእሽቶ እያ። ተማሂረ ሽዑ ከምዚኣ ገብረ፣ ሽዑ ስራሕኻ ከምዚኣ ኮነ፣ ተቖጺርካ ሰሪሕካ ገለገለ። ካብኡ ዝሓለፈ ናይ እግዚኣብሔር ሓሳብ ግን ንሱ እኳ ጽቡቕ እንተኾነ ማለት እዩ። እግዚኣብሔር ግን ካብኡ ዝሓለፈ ሓሳብ ኣለዎ፣ ኣምላኽ ይመስገን። ስለዚ ኣብቲ ናይ እምነት ጉዕዞ፣ ኣብቲ ንእግዚኣብሔር ኣሚንካ ትጓዓዞ ጉዕዞ ሲ መሰውኢ እናተኸልካ ድማ ኢኻ ትገብር። ስለዚ ኢና ድማ ኩሉ ግዜ ኣምላኽ ይመስገን እንታይ ንብል ማለት እዩ? ኣኼባና ኣይንሕደግ ንብል፣ ብዛዕባ መሰውኢ ኣምላኽ ይመስገን። መጺኻ ኩሉ ግዜ ሓሳብ ኣምላኽ ከተስተውዕል ስለ ዘለካ፣ ክትቅበል ስለ ዘለካ፣ ምስ እግዚኣብሔር ኮሚኒኬት ትገብር ስለ ዘለካ፣ ላይቭ ዝኾነ ምስ ኣምላኽ ህይወት ዘለዎ ማለት ህያው ዝኾነ ሕብረት ክህልወና ስለ ዘለዎ ማለት እዩ። ስለምንታይ እንድሕር ኢልና እግዚኣብሔር በብእዋኑ ዝገልጸልና ሓሳብ ኣለዎ። እግዚኣብሔር በብእዋኑ ዝገልጸልካ ተስፋ ኣለዎ። እቲ መጀመርታ ንክርስቶስ ክትቅበሎ ከለኻ ክባርኸካ እየ ተባሂሉ ተዋሂብካ ዘሎ ተስፋ ሲ ምስ ከፈትካ፣ እቲ ክባርኸካ ሓደ ፖስታ ጌርኩም ሕሰብዎ። ምስ ከፈትካ ኣብ ውሽጡ ብዙሕ ክቡር ነገር ኣለዎ። በብእዋኑ ክኽፈተልካ እንድሕር ኮይኑ፣ በብእዋኑ ተኸፊቱ ክትሪኦ እንድሕር ኮንካ፣ እንታይ የድልየካ ማለት እዩ? ኣብቲ ናይ እምነት ጉዕዞ መሰውኢ እናሰራሕካ ምስ እግዚኣብሔር ትጓዓዝ። ስለምንታይ መሰውኢ የድሊ እንድሕር ኢልና፣ እምነት ማለት ነቲ ተስፋ ዝግበሮ ነገር ርግጽ ስለ ዝገበርካ፣ ናይ ዘይረአ ነገርካ ምርዳእ ስለ ዝኾነ፣ ብዛዕባቶም ገና ዘይተራእዩ ዘለዉ ነገራት ማለት፣ ብዙሕ ግዜ ብዝረአ ነገር ኢና ንውሰድ። ብዙሕ ግዜ ብዝረአ ነገር ኢና ንውሰድ። ብዙሕ ግዜ ብዝረአ ነገር ትሓስብ፣ ብዝረአ ነገር ፕላን ተውፅእ፣ ብዝረአ ነገር ኢኻ ትቃለስ ብዙሕ ግዜ ማለት እዩ። ከምኡ ግን ኣይኮነን ክኸውን ዝግብኦ ናይ እምነት ጉዕዞ። ናይ እምነት ህይወት ከምኡ ኣይኮነን ክኸውን ዝግብኦ ማለት እዩ። ኣምላኽ ይመስገን። ቅልስ እንተኾነ እቲ ቅልስና ኣብ ሰማያዊ ቦታ ይብለና ማለት እዩ። ኣምላኽ ይመስገን። ኣብቲ መንፈሳዊ ዓለም እዩ። ኣምላኽ ይመስገን። ስለዚ ካብ ነገራዊ ዓለም፣ ካብዚ ናይ ነገራት ነገር ወፂና ሲ ኣምላኽ ይመስገን ናይ እምነት ጉዕዞ ምልምማድ ኮንና። ራእይዎ፣ እዚ ሰብኣይ እዚ ምስ ወፀ ሕሰብዎ እንዶ። ኣነ ናብ ዘርእየካ ምድሪ ውፃእ ኢልዎ። እንታይ እያ እታ ምድሪ? መን እያ? ኣይፈለጠን ይብለና መጽሓፍ ቅዱስ። ከይፈለጠ ተኣዚዙ ወፂኡ። ምስ ወፀ ኣብታ ምድሪ እቲኣ መሰውኢ ገበረ ይብለና ማለት እዩ። እግዚኣብሔር እዛ ምድሪ እዚኣ ንዓኻ ክህበካ እየ ክብሎ ጀሚሩ ማለት እዩ። ከይፈለጣ ናብኣ ዝወፃ ምድሪ፣ እዛ ምድሪ እዚኣ ንዓኻ ክትከውን እያ ኢሉ። ነዞም ከነኣናውያን ግን እንታይ ክትገብሮም ኢኻ? ጸገም ዝበሃል ንሱ፣ I will deal with them። ኣነ ፕላን ኣለኒ ንዓታቶም ከመይ ገይረ ከም ደኣልዮም። ካብቲ ብርሃን ተኣዚዙ ዝወፃሉ ዘመን ድሕሪ ነዊሕ ዓመታት ከባቢ most probably ናብ 500 ዓመት ዝቐረበ ክኸውን ይኽእል እዩ። ክእለዮ ከለዎ የርእየና ማለት እዩ። ግን ከለዉ እግዚኣብሔር እንታይ ሂብዎ? እንደገና ተስፋ ክህቦ ከሎ የርእየና ማለት እዩ። ኣምላኽ ይመስገን። ኣብ ህይወትና ናይ እግዚኣብሔር ተስፋታት እንታይ ኣሎ ድሓዝና ኣሕዋተይ? እንድሕር ኣነስ ኣማኒ ኮይነ ናብ ቸርች መፅየ፣ በቃ ናይ ዘላለም ህይወት ከም ዝረኸብኩ ፈሊጠ ኣለኹ። ካልእ ግን ንጹር ዝኾነ ነገር እግዚኣብሔር ንዓይ እንታይ ሓሳብ ኣለዎ ግን ገና ኣይበርሃለይን ኣሎ እንድሕር ንብል ኣለና ኮይና፣ መሰውኢ ኢና ምስራሕ የድልየና። ኣሜን። ንእግዚኣብሔር ምሕታት የድልየና ማለት። እግዚኣብሔር ንዓኻ፣ ንዓይ ዘለካ ሓሳብ እንታይ እዩ? እግዚኣብሔር ንዓይ ዘለካ መደብ እንታይ እዩ? እግዚኣብሔር ከምቲ ንኣብርሃም ዝተገለጽካሉ ክትግለጸለይ ይደሊ ኣለኹ። ከምቲ ንኣብርሃም ዝገለጽካሉ ተስፋታትካ ክትገልጸለይ ይደሊ ኣለኹ። ናብ ተስፋታት ኣቢለ ድማ ክጓዓዝ ይደሊ ኣለኹ። ኣንጻርቲ ናትካ ተስፋታት ይኸይድ ከይህሉ መንገደይ ክፈልጥ ደሊ። ኣብቲ ናይ እምነት ጉዕዞ ምህላወይ ርእሰይ ክፍትን ደሊ ኣለኹ። ንእግዚኣብሔር ክንሓቶ ኣለና። ኣምላኽ ይመስገን። እግዚኣብሔር ድለዩኒ ይብል። ምስ ደለኻዮ ድማ ብከንቱ ኮ ድለዩኒ ይበልኩን ለካ ምጽእ ኢሉ ማለት እዩ። ኢኻ ክትደልየኒ ከለኻ ኣነ ብከንቱ ይኾንኩን ድለዩኒ ኢልካ። ግዜ መጥፍኢ ኣይኮነን ጸሎት ኣሕዋተይ። ናይ ክሳራ ግዜ ኣይኮነ ኣምላኽ ይመስገን። ንሕና ናይ ብሓቂ እንድሕር መጺና ንጽሊ ተኾይንና፣ ብዙሕ ግዜ ሓደ ሓደ ግዜ ይመስለኒ ኣነ ማለት እዩ። በቃ ሰብ ጸሎት ተባሂሉ ዝተርፈሉ ምኽንያት ገለሲ ምስ መጽ ኣብ ክንዲ ድጽሊ፣ ሜቢ ናይቶም ጸሎት ዝመርሑ ሰባት ጥራይ ስምዓ ክኸውን ይኽእል እዩ። ዋይ ኩሰለ ጸለያ፣ ዋይ ኩሰለ ጸለያ፣ እታ ዓይነት እሱ ኸዓ ኣየቐጽለካ እዩ፣ ንዓኻ ኤነርጃይዝ ኣይገብረካን እዩ። እንድሕር ምስ ጸሎት ማለት መጺኻ ብግልኻ ንኣምላኽ ትጽሊ እንድሕር ኮንካ፣ ንእግዚኣብሔር ትሓቶ እንድሕር ኮንካ፣ ንእግዚኣብሔር ትዛረቦ እንድሕር ኮንካ፣ ኣምላኽ እንድሕር ዛረበካ እንድሕር ኮይኑ፣ ሰምዖ እንድሕር ኮንካ፣ ክፉት ነገር እንድሕር ኣለካ ኮይኑ፣ ንእግዚኣብሔር ምስኡ ኮሙኒኬሽን እንድሕር ኣለካ ኮይኑ፣ ይምቅረካ እምበር ኣይስልችወካን እዩ። ካብ ዝገርም ነገር፣ ኣብተን ኣብ ህይወትኩም ጽቡቕ መንፈሳዊ ግሮዝ፣ ዕብየት ዝረኣኹምለን ነገራት፣ ናይ ብሓቂ ምስ እግዚኣብሔር ኢንቲሜት ዝኾነ ፌሎሺፕ፣ ዘረባ፣ ምዝርራብ፣ ሓሳብ ኣምላኽ ምስትውዓል፣ ምቅባል ኣብ ዝነበረኩም ሰዓት እየን። ግን ሓንቲ ምስ በጻሕካ ኣብኣ ስታክ ድማ ትገብር ኢኻ። ካብቲ ጠጠው ዘዝበልናሉ ዘበለ ምንቅስቃስ ይኹነልና ኣሕዋተይ። ኣሜን። ነፍሲ ወከፍና መሰዊእና ሰሪሕና ንእግዚኣብሔር እንታይ ንግበሮ መስለኩም? ኣብኡ ንዓድሞ። ናብኡ ንዓድሞ። እግዚኣብሔር ድለዩኒ ኢሉ ኣሎ። ኣምላኽ ይመስገን። እግዚኣብሔር ክሳዕ ሎሚ ዘይተገልጸልካ ኣማኒ ኾንካ ናብ እምነት መጺኻ እግዚኣብሔር ንዓኻ ዘሎ ተስፋ ክሳዕ ሕጂ ዘይበርሃልካ እግዚኣብሔር ኣጀንዳታት ክህበካ ክጅምር እዩ። ኣምላኽ ይመስገን። በቃ ሽዑ ኣርእስቲ ጸሎት ሒዝካ ትጽልየሉ ማለት እዩ። ከምዚ እኮ ክገብረልካ ሓሳብ ኣለኒ ክብለካ እዩ። እዚ እኮ ናትካ ክኸውን እዩ። እዚ እኮ ከውርሰካ እየ። ቤተሰብካ ድዩ ከውርሰካ? ህዝብታት ድዩ ከውርሰካ? እንታይ ዓይነት በረኸት ይዳልየልካ ዘሎ ክገልጸልካ እግዚኣብሔር ብግልኻ። እዚ ሰብኣይ ዝረኣይዎ፣ እዚ ናይ እምነት ሰብ መሰውኢ ሰሪሑ ምስ እግዚኣብሔር ክዛረብ ጀሚሩ። ንኣምላኽ ብግልና ምስኡ ክንዘራረብ እግዚኣብሔር ደልየና ኣሕዋተይ። እዛ ጀሚርናዮ ዘለና ናይ እምነት ጉዕዞ ኣምላኽ ይመስገን መመሊሳ እንድሕር እንዳጠጥዐት ክትከይድ ተኾይና ማለት እዩ። እንደገና ድማ ክሳዕ ሕጂ ዘይተገልጹልና ዓበይቲ ኣጀንዳታት ናይ ኣምላኽ እንድሕር ክግለጹልና ተኾይኖም መጽሓፍ ቅዱስ እንታይ ኢሉ ኣሎ? ድለዩኒ፣ ጸውዓኒ፣ ኣነ ድማ እንታይ ክገብረካ እየ? ክምልሰልካ እየ ኢሉ ኣምላኽ ይመስገን። ዘይፈለጥካዮ ዓቢ ስዉር ነገር እንታይ ክገብረልካ እየ? ክህበካ፣ ክገልጸልካ እየ። እግዚኣብሔር እናገለጸልካ እዩ ድኸይድ። ስለዚ ኣምላኽ ይመስገን በዚ መዓልቲ ከተባብዓኩም እደሊ ማለት እዩ። ነቶም ገና ናይ እምነት ጉዕዞ ዘይጀመርና ሰባት እግዚኣብሔር ይጽውዓኩም ኣሎ። ንእግዚኣብሔር ኣሚንካ ተበገስ ሎሚ። እግዚኣብሔር ብክርስቶስ የሱስ ገይሩ ናይ ዘለኣለም ህይወት ኣዳልዩልና ኣሎ። ኣሜን። ነዚ ነገር እዚ ብናትና መገዲ ክንገብሮ ንፍትን ኢና ድሕሪ ኢልና ናይ እምነት ኣርኣያ መን እዩ ድሕሪ ኢልና ኣብርሃም እዩ። እምነት ዝበሃል ንመጀመርታ ግዜ ብኣብርሃም እዩ ተጀሚሩ። እምነት ዝበሃል መን እዩ ተጀሚሩ? ብኣብርሃም እዩ ተጀሚሩ። ስርዓተ ኣምልኾ ዝበሃል ቅድሚ ኣብርሃም ምስ ኣምላኽ ምልላዩ ወይ ድማ ኣምላኽ ንኣብርሃም ቅድሚ ምፍላጡ እውን ነይሩ እዩ። ሲ ከም ዝነበረ ሰባት ናቶም ስም ክጸውዑ ዝፈተሉ እዋን ነይሩ። ሰባት ናቶም ስርዓተ ኣምልኾ ይገብሩ ነይሮም ማለት እዩ። ኣብርሃም ከምኡ ገብር ነይሩ ማለት እዩ። ሂስቶሪካሊ ብታሪክ ከይድና ኣጽኒዕናዮ ጣዖታት ዘምልኹ ሕብረተሰብ ውሽጢ ዝነብር ዝነበረ ሰብ እዩ ኣብርሃም ማለት። ግን ናይ እምነት ነገር ግን ካብ እግዚኣብሔር ፍረሽ ዝኾነ ጻውዒት ምስ መጾ እዩ። ሎሚ ናይ እምነት ነገር፣ ናይ እምነት ጉዕዞ ክንጓዓዝ እንደሊ ሰባት እንድሕር ኣለና ኮይና፣ ገና ኣነስ ሃይማኖት ኣይጸኒሕኒ እምበር ኣይኣመንኩን ጸኒሐ ዝብል ሰብ እንድሕር ኣሎ ኮይኑ፣ እቲ ሰዓት ሕጂ እዩ። ንእግዚኣብሔር እንታይ ክገብሮ ማለት እዩ? ብእምነት ክስዕቦ። እግዚኣብሔር ብእምነት ኣብቲ ናይ እምነት ጉዕዞ ክስዕበካ ይደሊ እየ ክብሎ ንኣምላኽ ማለት እዩ። ብውሽጥኻ ብልብኻ ክርስቶስ የሱስ ምእንቲ ሓጢኣተይ ከም ዝሞተ እኣምን ኣለኹ ክትብሎ። በቃ ናይ እምነት ነገር ክለማመድ ይመርጽ ኣለኹ፣ ሎሚ እውስን ኣለኹ ክንብሎ እግዚኣብሔር ይደልየና። እቶም ኣሚንና ዘለና ድማ ኣምላኽ ይመስገን። እቲ ኣብቲ ናይ እምነት ጉዕዞ ምስልቻው፣ ምድኻም፣ ገለ ዝረአ ነገር ኩሉ ሲ ነንእዋኑ ዝኸውን ፍረሽ ዝኾነ ተስፋታት ኣምላኽ በብእዋኑ ስለ ዘይንጭብጥ እዩ፣ ስለ ዘይንሕዝ እዩ። ስለዚ ተስፋታት ኣምላኽ ድማ ንዓና ብክርስቶስ የሱስ እወን ኣሜንን እዩ። ናይ እግዚኣብሔር ተስፋ ንዓና ሬዲ እዩ ዘሎ ማለት እዩ። The store is full። ግን ንሕና እንታይ ክንገብሮ ኣለና? ኤክስፕሎይት ክንገብሮ የድልየና ማለት እዩ። ኣሜን። ስለዚ እንታይ ንግበር ኢለ ኣለኹ? መሰውኢና ንስራሕ። ንእግዚኣብሔር ብግልና ንሕተቶ። እዚ ቸርች ሙሉ መዓልቲ ከፊቱ እዩ ዝውዕል። ጥቀመሉ ሰብ የለን። መጺኻ ኣብታ ኩርናዕ እቲኣ ኮንካ ምስ ኣምላኽ ትዛረብ ትኽእል ኢኻ። ኣብዚኣ መጺኻ ምስ እግዚኣብሔር ትዛረብ ትኽእል ኢኻ። ኣብቲኣ ኮፍ ኢልካ ምስ እግዚኣብሔር ትዛረብ ትኽእል ኢኻ ማለት እዩ። ኣሜን። Let us exploit it። ነቲ ናይ እምነት ፓኬጅ ኣንፓክ ንግበሮ፣ ንኽፈቶ። ኣምላኽ ይመስገን ብዙሕ ነገር እዩ ዘለዎ ኣሕዋት። ዓብዪ ሓሳብ ኣሎ እግዚኣብሔር ንዓና። ኣይመስለንን ኣነ መጺና ኣብ ኤቤኔዘር ዝበሃል ቸርች ኮፍ ኢልናስ ኣብኣ ታሪኽና ክትውዳእ ጸዋዓና ኣይመስለንን። ናይ እግዚኣብሔር ሓሳብ ካብኡ ዝሓለፈ እዩ። ኣነ እሞ ገና ምድሪ ዝወርስ ሰብ እየ ትፈልጡ ማለት እዩ። ጤሳ ትጽበ ሰብ ኣይኮንኩን፣ ምድሪ ክወርስ እየ። ንስኻ እውን ክትወርስ ኢኻ። ዓብዪ ሓሳብ ኣሎ ኣምላኽ ንዓኻ ማለት እዩ። ኣሜን። ናይ ካልኦት ህዝብታት ምድሪ ከውርሰካ ይኽእል እዩ እግዚኣብሔር። ዘይናትና ስለ ንደሊ ኣይኮነን ከምኡ ንብል ዘለና ማለት። ናይ እግዚኣብሔር ድሌት ንእዘዝ እሞ እግዚኣብሔር ኣብ ዝደለዮ ይተኽለካ እየ ድብል ዘሎ። ናይ እግዚኣብሔር ፍቓድ ተቐድም እሞ እግዚኣብሔር ኣብቲ ንዓኻ ዝመደበልካ የንብረካ፣ ሓሳቡ ተፈጽም ሰብ ይገብረካ ማለት እዩ። ኣሜን ኣሜን። ጎይታ ይባረኽ። ኣምላኽ ይመስገን። ስለዚ ንኣብርሃም ኣጽንዕዎ፣ ንኣብርሃም ማለት እዩ። ክንቅጽል ኢና፣ ከም ፍቓድ ኣምላኽ ማለት እዩ። ካልእ ግዜ ካብኡ ክወፅእ ኣይደልን እየ። ኣምላኽ መስገን ኣብዚ ናይ እምነት ነገር ክንዛረብ ኢና። ኣምላኽ መስገን እስከ ኣብ መንፈስ ጸሎት ክንከውን ኢና እሞኒ ናይ እምነት ጉዕዞና ሪቫይዝ ክንገብር ደልያ። ካበይ ወፀ? ኣበይ መፀ? ኣበይ ኣሎ? እንታይ ተስፋ ጨቢጠ በሉ። ኣምላኽ መስገን። ሰብኣይ እዚ ካብ ካራን ወፂኡ ናብ ምድሪ ከነኣን መፂኡ፣ ናብ ዘይፈልጣ ምድሪ መፂኡ። ምስ መፀ እግዚኣብሔር እዚ ናትካ ክኸውን እዩ ክብሎ ጀሚሩ። ኣምላኽ መስገን። ነዚ ክትወርሶ ኢኻ መዲበልካ እየ ክብሎ ጀሚሩ። ኣምላኽ እንድሕር መዲቡካ ዝኽልክል የለን። ኣምላኽ መስገን። ዛትስ ዋይ ድማ ዘርኡ ወሪስዋ ነታ ምድሪ እቲኣ። ንከነኣናውያን እግዚኣብሔር ግዜኡ ሓልዩ ኣጥፊእዎም። ነታ ምድሪ ከዓ ንርስቲ ክትከውን ንደቂ ኣብርሃም ሂብዎም። ኣምላኽ መስገን። ክሳዕ ሕጂ ድማ ኣምላኽ መስገን ዕብራውያን እስራኤላውያን ይቕመጡ ኣለዉ። ማንም መቒሉ ዝሃቦም የለን። ማንም ዓቂኑ ጤሳኹም እያ ዝበሎም የለን። እግዚኣብሔር እዩ መዲቡሎም። ሎሚ እግዚኣብሔር ንዓና ዘለዎ ሓሳብ ኣሕዋተይ፣ ሃሌሉያ። እግዚኣብሔር ንዓኻ ዘለዎ፣ እግዚኣብሔር ዝመጠነልካ ዘበለ ነገር ኩሉ ይግብኣካ እዩ። ኣምላኽ መስገን። እግዚኣብሔር ንዓኻ ዘለዎ ተስፋታት ኣንፓክ ምግባር፣ ምኽፋቱ፣ ሃሌሉያ፣ ምግንጻሉ የድሊ። እስከ ነብሲ ወከፍ ሰብ፣ ሃሌሉያ፣ እግዚኣብሔር ነታ ናይ እምነት ጻውዒ ሰሚዐ ተቐቢለካ፣ ሳዕብ ዝመጽእ ኣሎ። እግዚኣብሔር ካብዚ ሕጂ ኸ ናበይ በልዎ እስከ ንኣምላኽ። ሃሌሉያ። እግዚኣብሔር ዝሓቶ ሰብ ፈቱ ኣሕዋተይ። ሕጂ ኸ what's next for me? ንዓይ እግዚኣብሔር ሕጂ እንታይ እዩ ዘለካ? ክትዛረበኒ ደሊ ኣለኹ። እንሆ እግዚኣብሔር መሰውኢ ተኺለ ዛረብ ኣለኹ፣ ሓተካ ኣለኹ እግዚኣብሔር ኣብ። ጻቤካ ኣለኹ እግዚኣብሔር ኣብ፣ ድምፅኻ ስምዓኒ በልዎ። ሃሌሉያ። ሓሳብካ ግለጸለይ እግዚኣብሔር። መደብካ ኣብርሃለይ እግዚኣብሔር ኣቦ። ንዓይ ዘለካ ሓሳብ ግለጸለይ እግዚኣብሔር ኣቦ። ኣነ ስምካ ከዕብየ ኢልዎ እግዚኣብሔር። ናይ እግዚኣብሔር ተስፋ ብህይወትካ ክፍጸም ከሎ ስምካ ከይተረፈ እዩ ዝዓቢ። ንዝና ስለ ኩሉ ወሰናት ምድሪ ከም ዝስማዕ ገብሮ እግዚኣብሔር። ናይ እግዚኣብሔር ሓሳብ ክግለጽ ከሎ ስምካ ግኑን ይኸውን። እግዚኣብሔር የዕብየካ ንዓኻ። ሃሌሉያ። እስከ እግዚኣብሔር ሃሌሉያ፣ ሎሚ ንዕብየተይ ክትውስኸሉ ደሊ ኣለኹ በልዎ እስከ።